ሃሌሉያ። ስም ኣምላኽና ዝተመስገነ ይኹን። እግዚኣብሔር ይባረኽ። ሃሌሉያ። ኣሕዋተይ፣ እንሆ በዚ መዓልቲ እዚ ኣብ መንጎና ዘለኹም ኩላትኩም ኣብ ቤት ኮንኩም ነዚ መደብ እዚ ትከታተሉ ኣለኹም፣ እግዚኣብሔር ይባረኽ። ከምቲ ቃል ኣምላኽ ኣብ ካልኣይ ቆሮንጦስ መወዳእታ ምዕራፍ መወዳእታ ጥቕሲ ኢልዎ ዘሎ፣ እግዚኣብሔር ይባረኽ፣ ኣብ 13 ኣብ 14 ማለት እዩ። ጸጋ ኣምላኽን ሕብረት መንፈስ ቅዱስን ምሳኹም ይኹን ከም ዝበሎ ቃል እግዚኣብሔር። ሃሌሉያ። ሎሚ ድማ ከምኡ ክንብል ኢና። ጸጋ ጎይታ የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን ከም ዝብል ቃል እግዚኣብሔር። ሃሌሉያ። ሎሚ እውን ጸጋ፣ ፍቕሪ፣ ሕብረት መንፈስ ቅዱስ ምስ ኩላትኩም ይኹን። እግዚኣብሔር ይባረኽ። ኣሕዋተይ፣ ከምዚ ኢልና ንኣምላኽ ክንጽውዕ፣ ገጽ ኣምላኽ ክንደሊ፣ እግዚኣብሔር ይባረኽ። ኣጋጣሚ ኣይኮናን ዘለና ኣሕዋተይ። እግዚኣብሔር ኣብ ህይወትና ነዚ መዓልቲ መዲቡ፣ እግዚኣብሔር ከምዚ ዝበለ ግዜ፣ ከምዚ ዝበለ ኣብ ህይወትና መዲቡ፣ ፍቓድ ኣምላኽ ኮይኑ ብህይወት ስለ ዘለና፣ ብደሓን ስለ ዘለና እግዚኣብሔር ይባረኽ። ነቲ ኩሉ ዝኽእል ኣምላኽ ከነመስግኖ ኢና። እግዚኣብሔር ይባረኽ። ነቲ ልዕሊ ኩሉ ዝኾነ ኣምላኽ፣ ሃሌሉያ፣ ኣምላኽ ኣማልኽቲ ዝኾነ፣ ንጉስ ነገስታት፣ ርእሲ ነገስታት ዝኾነ፣ ሃሌሉያ። ዘመን ክሓልፍ ክለዋወጥ፣ ግዜ ክሓልፍ ክቀያየር፣ ነገስታት ክወርዱን ክድይቡን፣ ንሱ ግን ኣብ ዝፋኑ ዘሎ፣ ሃሌሉያ፣ ኣብ ዝፋኑ ዘሎ እግዚኣብሔር ከም ዝበለ ኣምላኽ ኢና ነምልኽ ኣሕዋተይ። ግዜ ዘይልውጦ፣ ኩነታት ዘይቅይሮ እግዚኣብሔር፣ ርሕቀት ዘይድርኾ እዩ ኣሕዋተይ። ሃሌሉያ። እስከ ነዚ ኣምላኽ እናጸዋዕና፣ ስሙ እናጸዋዕና ከነመስግኖ ኢና። ሃሌሉያ። ሎሚ ዘለኹ ክንብሎ ኢና። ንእግዚኣብሔር ይባረኽ። ብህይወት ስለ ዘለኹ፣ ብደሓን ዘለኹ፣ እቲ ምስጢሩ ንስኻ ስለ ዝኾንካ እግዚኣብሔር ሆይ፣ እቲ ምስጢርና ንስኻ ስለ ዝኾንካ፣ ሃሌሉያ። ከምቲ ቃልካ ዝብሎ ኣቦ፣ ሃሌሉያ፣ ንእግዚኣብሔርን ንሓይሉን ኣዘውቲርኩም ድለይዎ ከም ዝብል፣ ሎሚ እውን እግዚኣብሔር ክእለትና ንስኻ ኢኻ፣ ሓይልና ንስኻ ኢኻ፣ ብርትዕና ንስኻ ኢኻ እግዚኣብሔር። ብህይወት ስለ ዘለና ንስኻ ኢኻ ምስጢሩ። ኣቦ፣ ካብ ርእስና ኣይኮነን፣ ካብ ሓይልና ኣይኮነን፣ ካብ ፍልጠትና ኣይኮነን፣ ካብ ምስትውዓልና ኣይኮነን። ሃሌሉያ። እዚ ነገር ኩሉ ኣብ ቅድሜኻ ኮንቱ እዩ። ምስትውዓል እንተሎ ኮንቱ እዩ። ፍልጠት እንተሎ ኮንቱ እዩ። ሃሌሉያ። ንዓኻን ንሓይልኻን ግን ንደልየካ ኣለና መንፈስ ቅዱስ። ሎሚ ብኣና ክትሓልፍ እግዚኣብሔር፣ ብህዝብኻ ክትሓልፍ። ሃሌሉያ። ንስኻ ክትመላለስ ኣብ መንጎና ንጽዋዕ ኣለና። እቲ ካብ ኩሉ ዝጠዓመ ስም፣ ሃሌሉያ፣ ካብ ኩሉ ዝኸበረ ስም፣ ካብ ኩሉ ዝበልጽ ስም፣ ሃሌሉያ፣ ካብ ወርቅን ብሩርን ዝበልጽ ስም። ኦ ሃሌሉያ። ኣብዚ ምድሪ ስም እንተሎ ስምካ እዩ እግዚኣብሔር ሆይ። ኣብ ሰማይ ስም እንተሎ ስምካ እዩ እግዚኣብሔር ሆይ። ካብ ኩሉ ዝበልጽ ስም እግዚኣብሔር። እስከ ኣሕዋተይ ስምካ እዩ ንበሎ ንእግዚኣብሔር። ዝበልጽ ስም፣ ዝጥዕም ስም፣ ስምካ እዩ ንበሎ። ሃሌሉያ። እስከ ብውሽጥና እናተቐናነ ኣሕዋተይ፣ ሃሌሉያ፣ የሱስ እስከ ንበሎ። የሱስ ጥዑም ስም፣ ሃሌሉያ። የሱስ ጥዑም ስም፣ ሃሌሉያ። የሱስ ሓያል ስም፣ ሃሌሉያ። የሱስ ዘናግፍ ስም፣ ሃሌሉያ። ኣብ ስሙ ሓይሊ ኣሎ እዩ ኣሕዋተይ። ኣብ ስም እግዚኣብሔር ሓይሊ ኣሎ። ኣብ ስም እግዚኣብሔር ምብርታዕ ኣሎ። ኣብ ስም እግዚኣብሔር ምሕዳስ ኣሎ። ኣብ ስም እግዚኣብሔር ምትንሳእ ኣሎ። ሃሌሉያ። ስምካ ንጽውዖ ኣለና እግዚኣብሔር ሆይ። የሱስ፣ የሱስ በዓል ናዝሬት፣ ሃሌሉያ። ኢየሱስ፣ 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 ኢየሱስ። እስከ ብሓባር ኢየሱስ ንበሎ። ኢየሱስ፣ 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 ኢየሱስ። እንደገና ኢየሱስ፣ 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 ኢየሱስ። ክግስግስ ንበሎ። ሃሌሉያ። ክግስግስ፣ ክግስግስ ናብቲ ዘለኻዮ፣ ድፍፍእ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ፣ ክግስግስ ናብቲ ዘለኻዮ፣ ድፍፍእ ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ፣ ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ እቲ ናተይ ፈውሲ። ምስ ተንከኹኻ፣ ምስ ተንከኹኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ተንከኹኻ፣ ምስ ተንከኹኻ ለውጢ ኣሎኒ፣ ከም ዝሓወኹ ይፍለጠኒ። ምስ ተንከኹኻ፣ ምስ ተንከኹኻ ለውጢ፣ ለውጢ ኣሎኒ፣ ከም ዝሓወኹ ይፍለጠኒ። ምስ ተንከኹኻ ለውጢ ኣሎኒ፣ ከም ዝበርታዕኩ፣ ከም ዝበርታዕኩ ይፍለጠኒ። ስለዚ የሱስ፣ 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 እንደገና የሱስ፣ የሱስ፣ የሱስ። ክንጸውዓ ኣሕዋተይ፣ ሃሌሉያ። ልዕሊ ኩሉ ስም ዝኾነ፣ ሃሌሉያ። ካብ ኩሉ ዝጥዕም ስም፣ ካብ ኩሉ ዝበልጽ ስም፣ ሃሌሉያ። የሱስ በልዎ እንደገና። የሱስ፣ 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 የሱስ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ስዒረ እንዴ፣ ስምካ ጸዊዐ፣ ስምካ ጸዊዐ ሓዲሐ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ስዒረ እንዴ። ስለዚ ኢየሱስ፣ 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 እንደገና ኢየሱስ፣ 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 እንደገና ኢየሱስ፣ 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 እስከ ኢየሱስ በልዎ። ኢየሱስ፣ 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 ኢየሱስ። ሃሌሉያ ኣሕዋተይ፣ እስከ ነዚ ብርቱዕ ስም ንጸውዓዮ። ሃሌሉያ። ልዕሊ ኩነታት ዝኾነ፣ ልዕሊ የእምሮ ዝኾነ ስም የሱስ። ሃሌሉያ። እናዞረ ጽቡቕ ዝገበረ ስም የሱስ። ሃሌሉያ። ንዘሎ፣ ብዘሎ እናዞረ ጽቡቕ ዝገበረ። ሃሌሉያ። ሓይሊ ሕማም ዝሰብር። ሃሌሉያ። ፈውሲ ዝገብር። ሃሌሉያ። እናዞረ ጽቡቕ ዝገብር ስም የሱስ። ሃሌሉያ። ኣብዚ ምድሪ ክንጽውዖ ዝግባኣና ስም እንተሎ ኣሕዋተይ፣ ሃሌሉያ፣ ስም እግዚኣብሔር እዩ። ሃሌሉያ። ሎሚ ስም እግዚኣብሔር ኣብ ቤትና፣ ሃሌሉያ። ስም እግዚኣብሔር ኣብ ኩነታትና፣ ሃሌሉያ። ስም እግዚኣብሔር ኣብ ጥዕናና፣ ሃሌሉያ። ስም እግዚኣብሔር ኣብ ስራሕና፣ ሃሌሉያ። ስም እግዚኣብሔር ኣብ ኩሉ ምሳና ዝተሓዝ ዘበለ፣ ሃሌሉያ። የሱስ ጎይታ እዩ። ሃሌሉያ። ስም ኣምላኽና ይባረኽ። ተመስገን ክንብሎ ኢና ነዚ ዓቢ ስም። ሃሌሉያ። ስም እግዚኣብሔር ይባረኽ። ሃሌሉያ። እስከ ብውሽጥና እናተቓነና ንእግዚኣብሔር። ሃሌሉያ የሱስ። ሃሌሉያ። እስከ ብሽብሸባ ሃሌሉያ ንየሱስ። ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል። ተመስገን ጎይታ ተመስገን፣ ልዕል በል። ኣሜን። እስከ እንደገና ተመስገን፣ ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል። ተመስገን ጎይታ ተመስገን፣ ልዕል በል፣ እሰይ ልዕል በል። ስምካ ብሩኽ እንድዩሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። ስምካ ብሩኽ እንድዩሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። የብልካን ተወዳዳሪ፣ የብልካን እሰይ ተወዳዳሪ፣ የብልካን ተወዳዳሪ፣ የብልካን እሰይ። እስከ የብልካን በሉ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን እሰይ ተወዳዳሪ፣ የብልካን ተወዳዳሪ። ስምካ ብሩኽ እንድዩሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። ስምካ ብሩኽ እንድዩሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። የብልካን እሰይ ተወዳዳሪ፣ የብልካን የሱስ ተወዳዳሪ፣ የብልካን ተወዳዳሪ፣ የብልካን እሰይ ተወዳዳሪ። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን በልዎ። ሃሌሉያ። ስልጡን ስልጡን ኣምላኽ ኢኻ፣ ስልጡን። እንደገና ስልጡን በልዎ። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ። ተግባረ ዳዊት ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባረ ዳዊትካ ይምስክረልካ። ስለዚ እንታይ ክንብል ኢና እሞ ግበረልና፣ እንታይ ክንብል ኢና እሞ ግበረልና፣ እንታይ ክንብል ኢና እሞ ግበረልና። እስከ ብሽብሸባ ሃሌሉያ። እስከ ብሽብሸባ እንታይ ክንብል ኢና እሞ ግበረልና፣ እንታይ ክንብል ኢና እሞ ንገረልና፣ እንታይ ክንብል ኢና እሞ ግበረልና፣ እንታይ ክንብል ኢና እሞ እንታይ፣ እንታይ ክንብል ኢና እሞ ክበረልና። የሱስ። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገስልጡን ስልጡን ስልጡን ኣምላኽ ኢኻ። ስልጡን ስልጡን ኣምላኽ ኢኻ። ስልጡን ስልጡን ኣምላኽ ኢኻ። ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ሃሌሉያ። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገሰልና። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገሰልና። ሃሌሉያ። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገሰልና። የሱስ። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገሰልና። እንታይ ክንብል ኢና እሞ ክበረልና። እንታይ ክንብል ኢና እሞ ንገሰልና። ሃሌሉያ። እሰይ የሱስ። መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ ብፍቕር፣ መን እሞ፣ መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ እስከ እንደገና መን እሞ፣ መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ ከማኻ። እስከ እንደገና መን እሞ፣ መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብጽድቅን ብፍርድን፣ መን እሞ እስከ መን በልዎ፣ ሃሌሉያ። መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብሓይልን ብፍርድን፣ መን እሞ ከማኻ ብሓይልን ስልጣንን። ንስኻ ኣምላኽ ኢኻ በይንኻ፣ ጎይታ ኢኻ ንስኻ። ኣምላኽ ኢኻ በይንኻ፣ ጎይታ ኢኻ። ስለዚ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንእግዚኣብሔር፣ ሃሌሉያ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እስከ ሽብሸባ፣ ሃሌሉያ፣ ብሓባር። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን እስከ ጸውዕዎ፣ ስልጡን በልዎ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ፣ ስልጡን፣ ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባራውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ተግባራውካ ይምስክረልካ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ሃሌሉያ የሱሰይ። እስከ ብሽብሸባ ነምልኮ ንእግዚኣብሔር። ስልጣን ኩሉ ናትካ፣ ንባሕሪ ክትመቕሎ፣ ስልጣን ኩሉ ናትካ፣ ልቢ ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡ ስልጣን ስልጣን ኩሉ ናትካ፣ ንባሕሪ ክትመቕሎ፣ ስልጣን ኩሉ ናትካ፣ ልቢ ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡ ስልጣን ስልጣን ኩሉ ባሕሪ ክትመቕሎ፣ ንባሕሪ ክትመቕሎ፣ ስልጣን ኩሉ ናትካ፣ ልቢ ሰብ ዘይክእሎ፣ ስልጣን ኩሉ ናትካ፣ ጸላእትኻ ኩሉ፣ ስልጣን ኩሉ ናትካ፣ ይግዝኡልካ እዮም ብዕቤት ግርማኻ ስሱኻ ጨፍለካዮም ቁጥዓ ሰዲድካ ከም ሓሰር ኣበልዓስከም ብዕቤት ግርማኻ ስሱኻ ጨፍለካዮም ቁጥዓ ሰዲድካ ከም ሓሰር ኣበልዓቶም። ተመስገን ጎይታ ተመስገን ተመስገን እሰይ ዕልበል ተመስገን የሱስ የሱስ ተመስገን ልዕልበል እሰይ ልዕልበል። ስምካ ብሩኽ እዩ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ የብልካ ተወዳዳሪ የብልካ ተወዳዳሪ የብልካ ተወዳዳሪ የብልካ ተወዳዳሪ። ስምካ ብሩኽ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ። ስምካ ብሩኽ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ የብልካ ተወዳዳሪ የብልካ ተወዳዳሪ። ተመሳሳሊ ተመሳሳሊ የብልካ። ስለዚ ስልጡን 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 ኣምላኽ ኢኻ። ስልጡን ስልጡን ኣምላኽ ኢኻ። ስልጡን ስልጡን ኣምላኽ ኢኻ። ስልጡን፣ እስከ ስልጡን በልዎ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። እስከ ክብሪ ይኹን እግዚኣብሔር። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ሃሌሉያ የሱስ። ሃሌሉያ። የሱስ ጎይታ እዩ። ኣሜን። እቲ ነምልኾ ኣምላኽ ንሱ ዓብዪ ኣምላኽ እዩ። እግዚኣብሔር ይባረኽ። ግዜን ኩነታትን ዘመናትን ዘይልውጦ እግዚኣብሔር። ሃሌሉያ። ስለ ዝነበረና ግዜ፣ ናይ ኣምልኾ ግዜ፣ ንኣምላኽ ኣዚና ነመስግኖ። እቲ ኩሉ ዝኽእል ኣምላኽ ምሳና እዩ ኣሕዋተይ። ሃሌሉያ። ብሓቂ ንልቢ ሰብ ዝኸበዶ። ሃሌሉያ። ኣብ ቅድሚ እግዚኣብሔር ግን ኩሉ ቀሊል እዩ ኣሕዋተይ። እግዚኣብሔር ይባረኽ። ንኣምላኽና ዝመስሎ ምንም ኣምላኽ የለን ኣሕዋተይ። ሃሌሉያ። ርሕቐት ዘይርሕቆ፣ ኩነታት ግዜ ዘይድርቶ ኣምላኽ። ሃሌሉያ። ብግዜን ኩነታትን ዘይድረት ኣምላኽ ኢና ነምልኽ። ሃሌሉያ። ስለዚ እግዚኣብሔር ኣምላኽ ይባርኽኩም። ሃሌሉያ። ተባረኹ። ንኣምላኽ ይኹን። ቅዱሳን፣ ብስም ጎይታ የሱስ ክርስቶስ ሰላም እብለኩም። ኣብ ሪሞት ኮይንኩም ኩሉ ትከታተሉ ዘለኹም ሕብረት ኣሕዋት፣ ጸጋ ኣምላኽን ሰላም ጎይታና የሱስ ክርስቶስን ምስ ኩልና ይኹን። እግዚኣብሔር ይመስገን። ስለዚ መዓልቲ ድማ ንኣምላኽ ነመስግኖ። እግዚኣብሔር ዕድል ስለ ዝሃበና ክብሪ ንስሙ ይኹን። ክንጽሊ ኢና እሞ ናብ ቃል ኣምላኽ ድማ ክንሓልፍ። እግዚኣብሔር ይመስገን። ኣብ ዘለናዮ ኮይንና ንኣምላኽ እስኪ ንድለዮ። ኣምላኽ ይመስገን። ኣብ ዝተኸፍተ ልቢ እዩ እግዚኣብሔር ዝሰርሕ። ኣብ ዝጸባበ ልቢ እዩ እግዚኣብሔር ኩሉ ግብርታቱ ዝገብር። እግዚኣብሔር ይመስገን። እስኪ ብዘለናዮ ኩሉ ኣብ ኣባይትና ኮይንና ንከታተል ዘሎና እግዚኣብሔር ይመስገን። ካብ ኩሉ ህድእ ኢልና እግዚኣብሔር በዚ ሰዓት እዚ ንዝዛረበና ቃል ምስትውዓል መታን ክከኣለናስ እግዚኣብሔር ኣቓልቦና ይደሊ እዩ። እግዚኣብሔር ይመስገን። ከምቲ ዝግባእ ጌርና ንቓሉ መታን ክንሰምዕ፣ ከምቲ ዝግባእ ጌርና ድማ ንቓሉ መታን ክነስተንትንስ እግዚኣብሔር ይመስገን። ኩሉ እንትናና ናብ ኣምላኽ እግዚኣብሔር ይመስገን። ንምድላይ ገጹ ኣምላኽ ይመስገን። ኣብ ህላውነቱ እግዚኣብሔር ይባረኽ። ነዚ ዝዛረበና ቃል ድማ ሃዲእና መታን ክንሰምዖ፣ ከምቲ ዝግባእ ድማ መታን ክነቕልበሉስ፣ ቅዱሳን እግዚኣብሔር ይመስገን። ንኣምላኽ ዝኸውን ግዜ፣ ንኣምላኽ ዝምችእ ልቢ ሒዝና፣ ናብ ዝፋን ጸጋ፣ ናብ ህልውና ኣምላኽ፣ ናብቲ ዘጥዕየና ቃሉ፣ ናብቲ ዝፍውሰና ቃሉ፣ ናብቲ ዝዝንነና ቃሉ እግዚኣብሔር ይመስገን። ናብቲ ዝቕድሰና ቃሉ፣ ህይወትን መንፈስን እየን ዝበለ ጎይታ እግዚኣብሔር ይመስገን። ከምቲ ዝግባእ ጌርና ኣምላኽ ይባረኽ። ኣብ ህላውነት ኣምላኽ ናይ ዘላለም ከውሒ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ሕያው ስም በዚ ሰዓት እዚ ኣዚና ነመስግነካ ኣሎና። ካብ ዘለኣለም ንዘለኣለም ንስኻ በይንኻ ኣምላኽ ኢኻ፣ ወእግዚኣብሔር ኣምላኽ። ንሰማይን ንምድርን ንባሕርን ኣባታትን ደሎ ኩሉ ዝፈጠርካ፣ ሕያው ዘላለማዊ ጎይታ እግዚኣብሔር ኣምላኽና፣ በዚ ሰዓት እዚ ክብሪ ነቲ ዓቢ ስምካ ንብል ኣሎና። ምስጋናና ክትወስድ ወእግዚኣብሔር ንስኻ ብቑዕ ዓቢ ኣምላኽ ኢኻ ንብል ኣሎና። ወእግዚኣብሔር ንኹሉ ዝደኮንካዮ ወኣምላኽ፣ ንውዳሴ ክብርኻ ድማ እግዚኣብሔር ዝቐደስካና ክብሪ ውሰድ ንብል ኣሎና። ወኣምላኽ ስምካ ልዕል ይበል ንብል ኣሎና። ወእግዚኣብሔር ከውሕናን ኣምላኽ ምድሓንናን ህያው ኣምላኽ ኢኻ እሞ፣ ወእግዚኣብሔር ካብ ቤትካ ካብ ቅዱሳንካ ምስጋና ወኣምላኽ ናብቲ ልዑል ዝፋንካ፣ ክብሪ ወእግዚኣብሔር ናብቲ ልዑል ዝፋንካ፣ ኣምልኾ ወእግዚኣብሔር ናብቲ ልዑል ዝፋንካ፣ ብጎይታ ብኢየሱስ ክርስቶስ ሕያው ስም ነቲ ቅዱስ ስምካ ይኹን ንብል ኣሎና። ናይ ዘላለም ኣምላኽና እግዚኣብሔር፣ መንበሪና ንስኻ ኢኻ እሞ ወኣምላኽ፣ ብኣኻ ድማ ኢና ንነብር ወእግዚኣብሔር፣ ክብረትናን ህይወትናን ንስኻ ኢኻ ወእግዚኣብሔር። በዚ ሰዓት እዚ ቅዱስ ስምካ ንጽዋዕ ኣሎና ወኣምላኽ፣ ህልውናኻ ንደሊ ኣሎና ወእግዚኣብሔር፣ ምትንካፍካ ንደሊ ኣሎና ናይ ዘላለም ኣቦ፣ ብጎይታ ብኢየሱስ ክርስቶስ ሕያው ስም። ንስኻ ክትመኽረና ወእግዚኣብሔር፣ ንስኻ ክትምዕደና ወእግዚኣብሔር፣ ንስኻ ክትዛረበና ወእግዚኣብሔር፣ እንሆ ኣሎና ኣብ ቅድሜኻ ንብል ኣሎና ወኣቦ። እግዚኣብሔር መንፈስ ቅዱስ፣ ንዘለና ኩሉ ንስኻ ምልኣዮን ተቋጻጸሮ ንብል ኣሎና። ብሓዊ መንፈስካ ወእግዚኣብሔር ቅጸረና ንብል ኣሎና። ንዘይምእማንና ድማ ወኣምላክ ክትድግፍ ንጽሊ ኣሎና። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ዓወት ዝመርሓና ከም ዝብል ቃልካ፣ ሎሚ ድማ ናብ ዓወት ምምራሕ ይኹነልና ንብል ኣሎና። እግዚኣብሔር ኣምላኸይ፣ ሎሚ ምስጋም ይኹነልና ንብል ኣሎና። ናባኻ ምቕራብ ይኹነልና ንብል ኣሎና። እግዚኣብሔር ኣምላኽና፣ ስለ ዝሰማዕካና ነመስግነካ ኣሎና። ዓቢ ኢኻ እሞ እግዚኣብሔር ስምካ ይባረኽ። ኩላቶም ጸላእቲ ጽድቂ ድማ ብጎይታ ብኢየሱስ ክርስቶስ ሕያው ስም ይተኣሰሩ ንብል ኣሎና። ካብ ነገርና ኩሉ ብጎይታ ብኢየሱስ ክርስቶስ ሕያው ስም ንግስጾም ኣሎና፣ ንገንሖም ኣሎና። እግዚኣብሔር ኣምላኸይ፣ ምኽርኻ ግን ኣብ ልዕሌና ይኹን ንብል ኣሎና። ቅዱስ እግዚኣብሔር ኣቦ፣ ስለ ዝሰማዕካና ነመስግነካ ኣሎና። ክብሪ ኩሉ ነቲ ዓቢ ስምካ ይኹን፣ በቲ ተፍቅሮ ወድኻ መድሓኒና ጎይታ የሱስ ክርስቶስ ሕያው ስም። ኣሜን። እግዚኣብሔር ይመስገን። እግዚኣብሔር ዓቢ ኣምላኽ እዩ። እግዚኣብሔር ህያው ኣምላኽ እዩ። ኣምላኽ ነቶም ዝደልይዎ ቀረባ፣ ነቶም ዝጽውዕዎ ድማ ዝሰምዕ ኣምላኽ እዩ። ክብሪ ንስሙ ይኹን። እግዚኣብሔር ይባረኽ። ቅዱሳን፣ ናይ ሎሚ ትምህርትና እግዚኣብሔር ይባረኽ፣ ኪዳን ናይ ኣምላኽ፣ ኪዳን ናይ ኣምላኽ ዝብል እዩ። እግዚኣብሔር ይመስገን። ኪዳን ዝብል ኣብ መጽሓፍ ቅዱስ እቲ ቀንዲ ኣሳሪ፣ እቲ ቀንዲ ኣሳሪ፣ እቲ ኣምላኽ ንደቂ ሰባት ዝሃቦም ተስፋ መፈጸሚ እዩ። ኪዳን እቲ ኣምላኽ ንደቂ ሰባት ዝሃቦም ተስፋ መፈጸሚ እዩ። እግዚኣብሔር ይመስገን። ስለዚ ኣብ መጽሓፍ ቅዱስ ኣምላኽ ምስ ደቂ ሰባት ኣብ ኩሉ ዘመን ብኪዳን እዩ ምስ ህዝቡ። እግዚኣብሔር ይመስገን። ኩሉ ስርዓታቱን ኩሉ ፍቓዳቱን ኩሉ ምኽሩን ኣምላኽ ኩሉ ኣብ ኪዳን፣ ናይ ኪዳን ኣምላኽ እዩ። እግዚኣብሔር ይመስገን። ስለዚ ኣብ መጽሓፍ ቅዱስና ብግልጺ ዝተጠቕሰ ኪዳናት እንድሕር ርኢና ሓሙሽተ ክንርኢ ንኽእል። ብግልጺ ዝተጠቕሰ ኣምላኽ ምስ ኣዳም ኪዳን ከም ዝነበሮ ኣብ ሆሴዕ 6 ቁጽሪ 7 ይጠቅስ እዩ። ከም ኣዳም ድማ ኪዳነይ ኣፍረሱ ይብል። ምስ ኣዳም ኪዳን ከም ዝነበሮ ኣብ ሆሴዕ ኢና ንረኽባ። ብግልጺ ዝተጻሕፋ ግና ኣምላኽ ይመስገን፣ እተን ሓሙሽተ ኪዳናት፣ ምስ ኖህ ዝነበረ ኪዳን፣ ምስ ኣብርሃም ዝነበረ ኪዳን፣ ምስ ደቂ እስራኤል ዝነበረ ኪዳን፣ ምስ ዳዊት ዝነበረ ኪዳን፣ እቲ ናይ ሓድሽ ኪዳን ድማ ኣምላኽ ይመስገን። እዚ ኪዳን ዝብል ነቲ ዲስፐንሴሽን ወይ ከዓ እቲ መጋቢነት ኣምላኽ ወይ ከዓ እቲ ዘመን መምቀሊ ይኹነና ማለት እዩ። ኩላትና ከም እንፈልጦ ንዘመናት ኩሉ ኣብ ሸሞንተ ክንመቕሎ ንኽእል ኢና። ኣብ ኩሉ ድማ እግዚኣብሔር ኪዳን ኣለዎ። ምስ ደቂ ሰባት እግዚኣብሔር ዝራኸበሉ፣ ምስ ደቂ ሰባት ኣምላኽ ምኽሩ ዝፍጽመሉ፣ ዕላምኡ ዝገልጸሉ፣ ኩሉ ሳዕ እግዚኣብሔር እንታይ ኣለዎ? ኪዳን ኣለዎ። ኣምላኽ ኣብ ኪዳኑ እሙን ኣምላኽ እዩ። እግዚኣብሔር ንኪዳኑ ክጠልም ኣይክእልን እዩ። ስለዚ ኣቐዲሙ ንህዝቡ ኪዳን ዝኣትወሉ፣ ኪዳን ዝህቦ፣ እግዚኣብሔር ይመስገን። ድኹማት ምዃንና ይፈልጥ እዩ። ሓመድ ምዃንና ይፈልጥ እዩ። ግና ኣምላኽ ይመስገን፣ ናብኡ ክንምለስ ከለና ንኣምላኽ ኩሉ ሳዕ ኣብ ኪዳኑ ንረኽቦ። እግዚኣብሔር ኣብ ኪዳኑ ዘለዓለማዊ ኣምላኽ እዩ። እግዚኣብሔር ይመስገን። ዘይረስዕ፣ ዘይጠልም፣ ዘይሓድግ ኣምላኽ እዩ። ክብሪ ንኣምላኽ ይኹን። ስለዚ መታን እቲ ሓሳብ ክተሓዘዘልና፣ ነተን ኪዳን ኣብኡ ከለኹ ጥራይ ዲብ ከይኣተኹ፣ ኣብኡ ከለና እተን ኪዳን ከመይ ከም ዝነበራ ክንገልጸን ኢና። እግዚኣብሔር ይመስገን። እቲ ምስ ኖህ ዝነበረ ኪዳን ኣብ ዘፍጥረት 6 ቁጽሪ 17 ኣምላኽ ንኖህ ክዛረቦ ከሎ ኣብኡ ክንርኢ ንኽእል ኢና። ሓንቲ ነገር ግን፣ ኩሉ ኪዳን ናበይ ገጹ እዩ ወይ ከዓ ንምንታይ ዝድግፍ እንድሕር ኢልና፣ ንኹሉ ኪዳን እንድሕር ርኢናዮ፣ ኣምላኽ ኣብ ፍጥረት፣ ብፍላይ ድማ ኣብ ደቂ ሰባት፣ በቲ ናይ ምድሓን መንገዱ መንግስቱ ኣብ ምድሪ ክተክል፣ እዚ ናይ እግዚኣብሔር ዕላማ፣ ኣጀንዳ እዩ። እግዚኣብሔር ይመስገን። ብናይ ምድሓን መንገዱ ገይሩ መንግስቱ ክምስርት ኣብ ምድሪ፣ እግዚኣብሔር ይመስገን። ኩሉ ኪዳናት ነዚ ዝድግፍ፣ ኣምላኽ ይባረኽ። ከም ጽላሎት ኮይኖም ብዙሕ ዝሓለፉ ኣለዉ፣ ብጎይታና የሱስ ክርስቶስ ግና ዝተገልጸ ማለት እዩ። ክብሪ ንኣምላኽ ይኹን። ስለዚ ኣብ ኖህ ከም እንፈልጦ ነገራት ተባላሽዩ፣ ካብቲ ኣምላኽ ዝመደቦ ነገር መስመር ስሒቱ ምስ ከደ፣ እግዚኣብሔር ኣንቆልቂሉ ክጥምት ከሎ ኩሉ ተባላሽዩ ምስ ረኣዮ፣ ኖህ ግና ይብለና፣ እግዚኣብሔር ይመስገን፣ ኣብ ቅድሚ እግዚኣብሔር ጻድቕ ኮይኑ ተረኺቡ፣ ሞገስ ስለ ዝረኸበ ይብለና። እቲ ግብሪ እኳ ኣይጠቕሰልናን እዩ፣ ብኸመይ መንገዲ እዩ ንእግዚኣብሔር ኣኽቢርዎ። ደሓር ኢና ክሰርሕ ከሎ ንርኢ እምበር፣ ቅድም ኣምላኽ ክሓርዮ ከሎ ግን በየናይ መዐቀኒ ከም ዝሓረዮ እንተዘይተረድኣና፣ ግን ኣብቲ ምዕራፍ ክነንብብ ከለና እንታይ ኢና ንርኢ? ንጉዓት ዝኾኑ ዝተሓዋወሰ ህዝቢ፣ ዝተሓዋወሰ ንጉዓት ክወፁ ከለዉ ንርኢ። ኣብ ልቦም ዝሓልምዎ ድማ እንታይ ማለት እዩ? ኩሉ ሳዕ ክፉእ። ሓንሳብ ሓንሳብ ደይኮነ ወትርግ ኩሉ ሳዕ ዝሓስብዎ እንታይ ምዃኑ ክፉእ ምዃኑ ምስ ረኣየ እግዚኣብሔር ኖህ ዶ ካብቲ ናይ ንጉዕ ዝብል ነገር ዘይተሓዋወሰ ከምቲ ኣምላኽ ዝፈጠሮ ምስ ካልእ ፍጥረታት ከይተሓዋወሰ ኣብ ቅድሚ ኣምላኽ ጻድቕ ኮይኑ ዝተረኽበ ማለት እዩ። ኣምላኽ ይመስገን። ኣብ ዘፍጥረት 6:17 ድማ ከምዚ ኢልዎ፣ ምእንቲ ኣብ ትሕቲ ሰማይ ህያው ትንፋስ ዘለዎ ኩሉ ስጋ ክጠፍእሲ፣ እንሆ ድማ ኣነ ማይ ኣይሂ ናብ ምድሪ ከምጽእ እሞ ኣብ ምድሪ ዘሎ ኩሉ ክመውት እዩ። ምሳኻ ግና ኪዳነይ ከቕውም እየ። ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ኣቐዲሙ እዩ እግዚኣብሔር ዝነግሮ ዘሎ። ክሳብ ሕጂ ኣብዚ ምስ ኖህ ኪዳን ኣይኣተወን ኣሎ። ግና ኪዳን ከቕውም ምዃኑ ኣቐዲሙ ከይኮነ ከሎ እግዚኣብሔር ንኖህ ክነግሮ ከሎ ይርእየና። ኣብ ሓድሽ ኪዳን ንዓና እውን ጎይታ የሱስ ክርስቶስ ክዛረብ ከሎ እንታይ ይብለና? ከይኮነ ከሎ ኣቐዲመ ነገርኩኹም ይብል። ስለዚ ንኖህ እንታይ ዝብሎ ኣሎ? ትንፋስ ዘለዎ ኩሉ ስጋ ክጠፍእ እዩ። ኣብ ምድሪ ዘሎ ኩሉ ክመውት እዩ። ከቢድ ዘረባ እዩ። ንኖህ እዩ ዝነግሮ ዘሎ። ከይኮነ ከሎ መዓስ እዩ ዝኽፍጸም እንድሕር ኢልና 100 ዓመት ክወስድ እዩ። ቅድሚ 100 ዓመት ዝኸውን ግን ንኖህ ይነግሮ ኣሎ። ምሳኻ ግና ኪዳነይ ከቕውም እየ። ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ትንቢታዊ ቃል እዩ፣ እግዚኣብሔር ይመስገን። ዝመጽእ ዝኸውን ነገር እዩ ዘፍልጦ ዘሎ። ንሕና ድማ ኣብ ክርስቶስ ምስ ኣመንና ኣምላኽ ይመስገን ናብቲ ሓዳሽ የሩሳሌም ከም እንኣቱ ኣቐዲሙ ከምኡ ኣተስፊና ኣሎ ማለት እዩ። ክንሪኦ ከለና ሕጂ ናይ ዓለም ነገር ግን ከም ዘለዎ ዝነብር እዩ ዝመስለካ። ከምቲ ብዘመን ኖህ ይብል ምምጻእ ናይ ጎይታና የሱስ ክርስቶስ ክነግር ከሎ ሰባት ከም ድላይቶም ክኸዱን ክመላለሱን ብድንገት ግና ክኸውን እዩ። እቲ ጎይታ ዝበለና ከምቲ ንኖህ ዝበሎ ክፍጸም እዩ። ኣምላኽ ይመስገን። ኣምላኽ ኣቐዲሙ ኪዳኑ ይነግር እዩ። ኣምላኽ ኣቐዲሙ እቲ ዝገብሮ ንባረቱ ከየፍለጠ ኣይገብሮን ይብለና መጽሓፍ ቅዱስ። ኖህ ይፈልጥ ኩሉ ሰብ ከም ዝመውት። ምሳኻ ግና ኪዳነይ ከቕውም እየ። ንዓና እውን ከምኡ ተነጊረና ኣሎ። ኣምላኽ ይመስገን። ብጎይታ የሱስ ክርስቶስ ዘለኣለማዊ ህይወት ከም ዘሎና። ትርእይዎ ዘለኹም ኩሉ ናይ ዓለም ነገር እንታይ ኢልና ኣሎ? ክጠፍእ እዩ ኢልና ኣሎ። ነቶም ብሩኻት ናይ ኣቦይ ግና ንዑ ክብል ኢሉ ጎይታ የሱስ ክርስቶስ ክፈርድ ክመጽእ ከሎ። ስለዚ ክነቕልብ ይግብኣና እዩ። እግዚኣብሔር ይመስገን። ኣብ ዘፍጥረት 9:11 ግና እቲ ኪዳን ከቑሞ ከሎ ንርኢ። ምስ ኖህ ኣብ ዘፍጥረት 9 ቁጽሪ 11 ኪዳነይ ከኣ ምሳኻትኩም ኣቕውም ኣለኹ ኢሉ። ኣምላኽ ይመስገን። ኪዳነይ ምሳኻትኩም ኣቕውም ኣለኹ። ድሕሪ ደጊም ስጋ ዘበለ ኩሉ ብማይ ኣይሂ ኣይጠፍእን። ንምድሪ ዘጥፍእ ማይ ኣይሂ ድማ መሊሱ ኣይከውንን እዩ። ስለዚ ብኖህ እንታይ ክጅምር እዩ ማለት እዩ? እቲ ዝጠፍአ ብምሉእ ነገር ከም ብሓድሽ ደቂ ሰባት ካብ ምንታይ እዮም ክብገሱ ማለት እዮም? ሕጂ ካብ ናይ ኖህ ዘርኢ ክብገስ ማለት እዩ። ከም ብሓድሽ ነቲ ከም ብሓድሽ ዝፈሪ ግና ኣምላኽ እንታይ ኢሉ ኪዳን ኣትወሉ ኣሎ? ከምቲ ብማይ ኣይሂ ዘጥፋእኩ ኣይከጥፋእኩምን እየ፣ ንምድሪ ዘጥፍእ ማይ ኣይሂ ኣይክሰድድን እየ ኢሉ እግዚኣብሔር ኪዳን ኣትዩ። እዚ እንታይ ኢና ንብሎ? ምዕቃብ ህይወት ኣብ ምድሪ። ምዕቃብ ህይወት ኣብ ምድሪ። ክዕቀብ እዩ ህይወት ኢሉ ኣምላኽ ይመስገን እግዚኣብሔር። ደጊም እንታይ ኣይክገብሮን እየ? ኣይከጥፍኦን እየ ኢሉ እግዚኣብሔር ኪዳን ኣትዩ። Preserve life on the earth ንብሎ ማለት እዩ። ህይወት ኣብ ምድሪ እንታይ ምግባር? ምዕቃብ። እዚ ምስ ኖህ ዝኣተወ ኪዳን ማለት እዩ። ኣምላኽ ይመስገን። ደጊም እንታይ ይገብር ነይሉ? ኣይከጥፍእን ኢሉ። ክብሪ ንኣምላኽ ይኹን። ስለዚ ማይ ኣይሂ ኣይመጽእን እዩ ማለት እዩ። ክብሪ ንኣምላኽ ይኹን። ኣምላኽ ኣብ ኪዳኑ እሙን ስለ ዝኾነ ክብሪ ንኣምላኽ ይኹን። ድሕሪኡ እቲ ኪዳን ንሪኦ ምስ ኣብርሃም እዩ። ምስ ኣብርሃም ድማ ኣምላኽ ካብቲ ናይ ኡር ከለዳውያን ንኣብርሃም ምስ ኣውፅኦ ኣምላኽ ኪዳን ክኣትወሉ ከሎ ንርኢ። ኩሉ እግዚኣብሔር ዝዓዮ ዕዩ ብምንታይ ማለት እዩ? ብኪዳን እዩ። እግዚኣብሔር ይመስገን። ንሕና ኣብ ኪዳኑ እሙናት እንድሕር ኮይንና ኣምላኽ እሙን እዩ። ኣምላኽ ይመስገን። ንኣብርሃም ድማ ኣብ ዘፍጥረት 12 ካብ 1 ክሳዕ 3 ከምዚ ኢልዎ። ስለዚ ቅድሚ ዘፍጥረት ዘሎ ብምሉኡ ምስ ኖህ ዝነበረ ኪዳን ንብሎ ማለት እዩ። ምስ ኣዳም ዝነበረ ቅድሚ ምውዳቑ፣ ካብ ኣዳም ክሳዕ ኖህ ዘሎ ሓደ ኪዳን ንበይኑ ማለት እዩ። ካብ ኖህ ክሳዕ ዘፍጥረት 12 ዘሎ ሓደ ኪዳን ማለት እዩ። ካብ ዘፍጥረት 12 ኸዓ ምስ ኣብርሃም ዝኸውን ኪዳን ማለት እዩ። እግዚኣብሔር ይመስገን። እቲ ዘመናት ብትኽክል ክንመቕሎ ክንርድኦ ጽቡቕ እዩ። እግዚኣብሔር ይመስገን። ኣበየናይ ዘመን እግዚኣብሔር ኪዳኑ፣ ኣበየናይ ኩነታት እግዚኣብሔር ይመስገን። ንኣብርሃም ከምዚ ኢልዎ ኣምላኽ ይመስገን፣ ዘፍጥረት 12 ካብ ቁጽሪ 1 ክሳብ 3። ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ሓደ። ካልኣይ ከኣ፣ ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ክልተ እዩ። እግዚኣብሔር ይመስገን። ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ስለዚ ብክልተ ክንመቕሎ ንኽእል ኢና። እቲ ሓደ ናሽናል ብለሲንግ ንብሎ፣ እስራኤል ከም ሃገር ማለት እዩ። እግዚኣብሔር ክሓርዮም ከሎ ኣቦኦም ኣብርሃም ማለት እዩ። ኣምላኽ ይመስገን፣ ንዓቢ ህዝቢ ክገብረካ እየ፣ ከም እስራኤል ማለት እዩ፣ ከም ሃገር ናሽናል ብለሲንግ። ካልኣይ ከኣ እስራኤል ድማ ንኹሉ ህዝብታት እንታይ ከም ዝኸውን ማለት እዩ? ንበረኸት ከም ትኸውን ማለት እዩ። እግዚኣብሔር ይመስገን። እዚ ኸኣ እቲ ኢንተርናሽናል ብለሲንግ ንብሎ ማለት እዩ። ኢንተርናሽናል ብለሲንግ፣ ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ኣምላኽ ይመስገን። ኣብ ዘፍጥረት 15 ቁጽሪ 18 ድማ እቲ ኪዳን ቆይሙ። ኣብ ዘፍጥረት 15 ቁጽሪ 18። ስለዚ እግዚኣብሔር ቅድሚ ኪዳን ምቋሙ እንታይ ይሰድድ ማለት እዩ? ቃሉ ይሰድድ። ኣምላኽ ይመስገን። ቅድም ቃሉ ይሰድድ። ኣምላኽ ይባረኽ። በታ መዓልቲ እቲኣ ኸኣ እግዚኣብሔር ምስ ኣብርሃም ከምዚ ኢሉ ኪዳን ኣተወ ይብለና። ኣምላኽ ይመስገን። ኣብ ዘፍጥረት 15 ቁጽሪ 18 እቲ ኪዳን ምስ ኣብርሃም ማለት እዩ። ዘፍጥረት 17:7 ኸኣ፣ ኣነ ንዓኻን ብድሕሬኻ ድማ ንዘርእኻን ኣምላኽ ከም ዝኾንኩ፣ እዚ ናይ ዘለኣለም ኪዳን እዩ። ኣምላኽ ኪዳኑ ክህብ ከሎ ናይ ዘለኣለም ኪዳን እዩ ዝህብ። ኣምላኽ ይመስገን። ኪዳን ኣምላኽ ዘለኣለማዊ ኪዳን እዩ። እግዚኣብሔር ይመስገን። ኣነ ንዓኻን ብድሕሬኻ ድማ ንዘርእኻን ኣምላኽ ከም ዝኾንኩ፣ እዚ ናይ ዘለኣለም ኪዳን እዩ። ስለዚ ንምድሪ እስራኤል ከተጥፍእ እንድሕር ፈቲንካ ዘይከውን ነገር እዩ። ነዚ ኪዳን እዚ ክስዕሮ ዝኽእል የለን። ኣምላኽ ይመስገን። እግዚኣብሔር ድሃቦም ኪዳን እዩ። ዘፍጥረት 17:7፣ እዛ ምድሪ ስደትካ፣ ኩላ ምድሪ ከነኣን ንዓኻን ብድሕሬኻ ድማ ንዘርእኻን ንርስቲ ዘለኣለም ክህብ እየ። ንርስቲ ዘለኣለም ክህብ እየ። ኣምላኾም ከኣ ክኸውን እየ። ኣብዚ ሕጂ ነስተውዕል። እቲ ምውራስ ጥራይ ኣኻሊ ኣይኮነን፣ ኣምላኽ ድማ ኣምላኾም ኮይኑ ምስኣቶም ክነብር። ሓንሳብ ህዝቢ እስራኤል እንታይ እዮም ዝዝንግዕዎ ነይሮም? ኣብ ምውራስ ጥራይ ልቦም የቕልቡ። ህልውና ኣምላኽ ኣብ ማእከሎም ግን ኣገዳሲ እዩ። እቲ እግዚኣብሔር ዝተዛረበልካ ክፍጸም ጽቡቕ እዩ። ምፍጻሙ ግና ኣምላኽ ከኣ ምሳኻ ክህልውካ ሰናይ። ክልቲኡ ክንፈልዮ። ኣምላኽ ይመስገን። ሰብ ፈውሲ ምስ ረኸበ ካብ ቤት ኣምላኽ ህልም ይብል እዩ። እሱ ግን ፈውሲ ጽቡቕ እንድዩ። ትደልዮ ነገር ካብ ኣምላኽ ክትረክብ ጽቡቕ እንድዩ። ልዕሊ ኩሉ ግና ኣምላኽ ምሳኻ ምህላው ክትረጋገጽ ግን እቲ ዝበለጸ እዩ። ክብሪ ንኣምላኽ ይኹን። ስለዚ እዛ ምድሪ ስደት፣ ኩላ ምድሪ ከነኣን ንዓኻን ብድሕሬኻ ድማ ንዘርእኻን ንርስቲ ዘለኣለም ክህብ እየ እሞ ኣምላኾም ክኸውን እየ። ክብሪ ንኣምላኽ ይኹን። ብድሕሪ ናይ ኣብርሃም ታሪኽ ንፈልጦ ኢና፣ ነቲ ኪዳን ሕጽር ኣቢለ ማለት እዩ። ኣብ ዘፍጥረት 22:16፣ ዘፍጥረት 22:16፣ ብርእሰይ መሓልኩ ይብል እግዚኣብሔር። ነቲ ኪዳን ኣምላኽ ብምንታይ ከጽንዖ ከሎ ንርኢ? ብማሕላ። ንምንታይ ንኣብርሃም ብማሕላ ኣጽኒዕሉ እንድሕር ኢልና፣ እቲ ሓደ ወድኻ ካብ ዘይከላእካኒ፣ እዚ ነገር እዚ ካብ እትገብር፣ ነቲ ሓደ ውሉድካ እውን ካብ ዘይትኸልእስ፣ ስለዚ ኣዝየ ክባርኸካ እየ፣ ንዘርእኻ ድማ ደገ ጸላእቱ ክወርስ እዩ እንዳበለ ኣምላኽ ንኺዳኑ እንታይ ክገብር ከሎ ንርኢ? ምእዛዝና ንኺዳን ኣምላኽ ጽኑዕ ይገብሮ። ኣምላኽ ይመስገን። እግዚኣብሔር ይሕጎስ ክንእዘዝ ከሎና፣ ቃሉ ክንሰምዕ ከሎና፣ ንኣምላኽ ዘሐጉስ ክንሓሪ ከሎና፣ እግዚኣብሔር ይመስገን። ኣምላኽ ከመይ ገይሩ ንኺዳኑ ከም ዘጽንዕ ንርኣይ። ብርእሰይ መሓልኩ ኢልዎ ንኣብርሃም። ኣምላኽ ይመስገን። ብርእሰይ እንታይ ገበርኩ? መሓልኩ። ነቲ ሓደ ወድኻ ካብ ዘይትኸልኣኒ፣ ነቲ ሓደ ወድኻ ካብ ዘይትኸልኣኒ፣ እዚ ካብ እትገብር ብርእሰይ መሓልኩ ይብል እግዚኣብሄር። ስለዚ ነቲ ኣብ ዘፍጥረት 15:18 ዝረኣናዮ እግዚኣብሄር እንታይ ክውስኸሉ ከሎ ንርኢ ማለት እዩ? ማሕላ። ካልኣይ ኪዳን ይብልዎ ገሊኦም። ቀዳማይ ኪዳን፣ እንደገና ካልኣይ ኪዳን ብማሕላ ዝጸንዐ ማለት እዩ። እግዚኣብሄር ይመስገን። ስለዚ ምእዛዝና ንቓል ኣምላኽ፣ ምንባር ከም ፍቓድ ኣምላኽ፣ ንዘርእኻ ንበረኸት፣ ንበድርኻ ድማ ንበረኸት ትኸውን ማለት እዩ። እግዚኣብሄር ይመስገን። ክብሪ ንኣምላኽ ይኹን። ስለዚ ኣብርሃም ምሳሌ ኮይነና ኣሎ። እግዚኣብሄር ይመስገን። እግዚኣብሄር ድማ እሙን ኮይኑ ኪዳኑ ክፍጽም ከሎ ንርኢ። ብድሕሪኡ ምስ ደቂ እስራኤል ዝተገብረ ኪዳን እዩ። ክሳዕ ዘጸኣት 16 ዝኸይድ እቲ ናይ ኣብርሃም ኪዳን ምስ ደቂ እስራኤል ከኣኒ ካብ ዘጸኣት 19 ደሎ ዝጅምር ማለት እዩ። ኣምላኽ ይመስገን። ንዖም ድማ እንታይ ኢልዎም? ነታ ምድሪ ተስፋ መታን ክወርስዋ፣ ነታ ምድሪ ተስፋ መታን ክወርስዋ፣ ምስ ወረስዋ ድማ ክህልዎም ዝግባእ ህይወት። ሓደ ምውራስ እዩ። ምስ ወረስዋ ድማ ክህልዎም ዝግባእ ህይወት። ከም ፍሉይ ህዝቢ፣ ከም ገንዘብ ኣምላኽ፣ ከም መንግስትን ካህናትን፣ ከም ሕሩይ ወለዶ ኮይኖም። ኣምላኽ ይመስገን። ደቂ እስራኤል ብዙሕ ግዜ ዝጋገይዎ ዝነበሩ እንታይ እዩ? እቲ ኣምላኽ ኣብ ልዕሊኦም ክገብሮ ዝደሊ ነገር ሚስ ዝገብርዎ ነይሮም። ኣብ ዝብላዕ፣ ኣብ ዝስተ፣ ኣብ ኩነታቶም ዘጋጥም ነገር፣ ኣብታ ናይ ምድሪ ምውራስ ጥራይ ልቦም የቕልቡ ነይሮም እምበር፣ ኣምላኽ ኣብ ማእከሎም ህያው ከም ዝኾነ፣ ኣምላኽ ብኣታቶም ክገብሮ ዝደሊ ዓቢ ነገር ከም ዘሎ ይዝንግዑ ነይሮም ማለት እዩ። ነታ ምድሪ ተስፋ መታን ክትወርስዋ ይብሎም ኣሎ። ምስ ወረስኩማ ድማ ኣብኣ ክትነብሩ ከለኹም እንታይ ዓይነት ስታይል ናይ ህይወት ክህልወኩም ከም ዝግባእ፣ ከም ፍሉይ ህዝቢ፣ ከም ገንዘብ ጥሪት ኣምላኽ፣ ከም መንግስትን ካህናትን፣ ከም ሕሩይ ወለዶ ኮይኖም ነታ ትዕዘብ ዘላ ዓለም፣ ነታ ትዕዘብ ዘላ ዓለም ጥበብ ኣምላኽ፣ ክእለት ኣምላኽ ንኸነንጸባርቕ እዩ ናይ እግዚኣብሔር መደብ። ኣምላኽ ከም ሕሩይ ወለዶ፣ ከም ጥሪት፣ ከም ገንዘብ፣ መንግስትን ካህናትን ከቑመና ከሎ፣ ነታ ትዕዘብ ዘላ ዓለም ጥበቡ ብኣና ክገልጽ ስለ ዝደለዩ እግዚኣብሔር ይመስገን። ዕቤት ኣምላኽ፣ ጥበብ ኣምላኽ ክነንጸባርቕ እዩ ናይ እግዚኣብሔር ፍቓድ። ንእከብ ከሎና፣ ክነምልኾ ከሎና፣ ጽቡቕ እንዲ ኣምላኽ ይመስገን። እቲ ናይ ኣምላኽ ኣጀንዳ ግና ብኣና ገይሩ ነዛ ትዕዘብ ዘላ ዓለም እግዚኣብሔር ዕቤቱን ጥበቡን ክገልጽ ይደሊ። እግዚኣብሔር ይመስገን። ስለዚ ከም ፍሉይ ህዝቢ፣ ከም ገንዘብ ኣምላኽ፣ ከም መንግስትን ካህናትን፣ ከም ሕሩይ ወለዶ ኮይንና ክንመላለሶ ዝደልየና ኣምላኽ ህይወት ኣሎ ማለት እዩ። እግዚኣብሔር ይመስገን። ኣብ ዘጸኣት 19 ካብ ቁጽሪ 5 ክሳብ 6 ከምዚ ኢልዎም ኣምላኽ ይመስገን። ሕጂ ድማ ቃለይ ኣጸቢቕኩም እንተሰማዕኩም፣ ሕጂ ድማ ቃለይ ኣጸቢቕኩም እንተሰማዕኩም፣ ኪዳነይ እውን እንተሓለኹም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘብ ክትኮኑን ኢኹም። ኣይገርመኩም እግዚኣብሔር ዓቢ ክነሱ ምስ ደቂ ሰባት ከምዚ ኢሉ ትሕት ኢሉ ክዛረብ ከሎ ኣምላኽ ይመስገን። ንዓና ዝሓይሽ ነገር እግዚኣብሔር ኩሉ ሳዕ ካብ ምዝራብ ዓዲ ይውዓለ። ስለ ዝፈጠረና እግዚኣብሔር ኣቦና ስለ ዝኾነ፣ ኣምላኽና ስለ ዝኾነ ኩሉ ሳዕ ይምዕደናን ይመኽረናን ማለት እዩ። ነታ ቅንዕቲ መንገዲ ኩሉ ሳዕ የፍልጠና ማለት እዩ። ኣምላኽ ይመስገን። ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም፣ ንስኻትኩም ድማ መንግስትን ካህናትን ቅዱስ ህዝቢ ክትኮኑን ኢኹም። ስለዚ ካብ ግብፂ ኣውፂኻ ናብ ከነኣን ምእታው ጥራይ ኣይኮነ ናይ እግዚኣብሔር ኣጀንዳ። ኣብ ግብፂ ብዘይ ኣምላኽ፣ ኣብ ከነኣን ብዘይ ኣምላኽ፣ ክልቲኡ ሓደ እዩ። ምንም ፍልልይ የብሉን። እግዚኣብሔር ግና ካብኡ ዘውፅኦም ዘሎ ምኽንያት ንምንታይ እንድሕር ኢልና፣ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም፣ መንግስትን ካህናትን ቅዱስ ህዝብን ክትኮኑን ኢኹም፣ ኣነ ድማ ኣምላኽኩም ክኸውን እየ፣ ኣብ ማእከሎም ድማ ክመላለስ እየ ዝብል እግዚኣብሔር ይመስገን። ስለዚ እግዚኣብሔር ይመስገን ንደቂ እስራኤል ኪዳን ክህቦም ከሎ ንርኢ ማለት እዩ። ኣምላኽ ይመስገን። ኪዳን ሙሴ ከቑሞ ከሎ ንርኢ ኢና። እቲ ኣምላኽ ዝሃቦም ኣብ ዘጸኣት 20፣ 21፣ 22፣ 23 ኩሉ ንርኢ ኢና። እቲ ጽላት ሒዙ፣ እቲ ቃል ኣምላኽ ሒዙ ከም ዝመጸ፣ ነቲ ህዝቢ ድማ ከም ዝነገሮ፣ ነዚ ነገር ከትሕልውዎ ዲኹም ምስ በሎም፣ ደቂ እስራኤል እወ ንሕልው ኢና ኢሎም። ተረዲእዎም ድዩ ከይተረድኦም ኣምላኽ ይፈልጥ። ግን ኣብ ከረን ሲና እግዚኣብሔር ክወርድ ከሎ ምስ ረኣይዎ፣ ክተክኽ ከሎ ምስ ረኣዩ፣ ድምፂ ምስ ረኣዩ፣ ጠፋእና እዮም ኢሎም። ስለዚ ከም ዘለዎ እንታይ ኢሎም? እወ፣ እወ ንሰምዕ ኢና፣ እወ፣ እወ ንገብሮ ኢና፣ እወ ሕራይ፣ ሕራይ ኢሎም። በቃ እግዚኣብሔር ግና ከም ዘይገብርዎ ግን ኣይፈልጥ ነይሩ። ሕጊ ክበና ከሎ እግዚኣብሔር ባህርያቱ እንታይ ምዃኑ፣ እቲ ናቱ ኤክስፔክቴሽን እንታይ ምዃኑ ክነግረና ስለ ዝደሊ። ኣምላኽ ሕጊ ክህብ ከሎ ባህርያት ኣምላኽ እዩ ዝገልጽ። እቲ ሕጊ ኣምላኽ እንታይ እዩ ዝገልጽ? ባህርያት ኣምላኽ እዩ ዝገልጽ። ስለዚ ንሳቶም ግና ስለ ዝፈርሁ ንሙሴ እንታይ ኢሎሞ? ንስኻ ጥራይ ስማዕ ደኣ እምበር ንሕና ደሓን ኣይክንሰምዕን ኢና። እሱ ዝበለካ ዘበለ ኩሉ ክንገብር ኢና ኢሎም። ንሳ ሓሳብ ኣብ ነገር ጽበት ክንኣቱ ከለና እንዛረቦ ኣይንፈልጥን ኢና። ግና እግዚኣብሔር ይመስገን፣ እቲ ኪዳን ክቐውም ከሎ ንርኢ። ኣምላኽ ይመስገን። ብብዙሕ ዘገርም ብዓቢ ግብሪ እግዚኣብሔር ኣብ ማእከሎም ክግለጽ ከሎ፣ ንእምነቶም ክኸውን ኢሉ እግዚኣብሔር ደኣ እምበር ከፈራርሆም ኣይኮነን ኣብ ማእከሎም ተገሊጹ። መታን ንሙሴ ንዓኻ ክኣምኑኻስ እንታይ ኢሉ? ባዕለይ ወሪደ ክዛረብ ኢሉ። ንዕኦም ንእምነት ዝኸውን ኣምላኽ ይመስገን። ካብ ብዙሕ መከራ ከም ዝወፁ፣ ብብዙሕ ምድረ በዳ ከም ዝተጓዓዙ እግዚኣብሔር ይፈልጥ እዩ። ኣብ ምድሪ ግብፂ ከለዉ ብስርዓት ዘይተማህሩ ህዝቢ ምዃኖም ኣምላኽ ይፈልጥ እዩ። ክገርመኩም ከሎ ካብ ግብፂ ከውፅኦም ከሎ እግዚኣብሔር ምንም ነገር ኣይሓተቶም፣ ብፀጋ ኣውፂዎም፣ ብምሕረቱ ኣውፂዎም። ከምዚ እንተገበርኩም ካብ ግብፂ ከውፃኩም ኣይበሎም፣ ተዳለዉ ከውፃኩም ኢሉ። ኣምላኽ ይመስገን። ብኸመይ? ብፅንዕቲ ኢዱ ከውፃኩም ኢሉ። ብኸመይ? ብናይ ዘለኣለማ ምሕረተይ ከውፃኩም ኢሉ። ብኸመይ? ፍልልይ ገይረ ከውፃኩም ኢሉ። እግዚኣብሔር ይመስገን። ምንም ካብኣቶም ከምዚ ተገበርኩም፣ ከምዚ ተገበርኩም ዝብል ነገር ምንም ዘይብሉ። ስለዚ ክንድሕን ከሎና ብፀጋ ከምኡ እዩ። ኣምላኽ ይመስገን። ምንም ካባና እግዚኣብሔር ምንም ነገር ከይሓተተ። ክብሪ ንኣምላኽ ይኹን። ስለዚ መጀመርታ ናብ ጎይታ ክትመጽእ ከለኻ እቲ ጉዕዞ ጥዑም እዩ። ኣምላኽ ይመስገን። ፍቕሪ ኣምላኽ ኣጸቢቕካ ተስተማቕረሉ እዩ። ምድሓን ኣምላኽ ተጥዕመሉ እዩ። እግዚኣብሔር ይመስገን። ነፍስኻ ጥዒማቶ ዘይትፈልጥ ነገር ሓድሽ ተመክሮ እያ ትረክብ። እግዚኣብሔር ይመስገን። ስለዚ ካብ ግብፂ ከውፅኦም ከሎ ምንም ኣይሓተቶምን። ምንም ሪኳየርመንት ኣየድልን እዩ። ሰብ ብክርስቶስ ኣሚኑ ናይ ዘለኣለም ህይወት ክረክብ ምንም ሪኳየርመንት ኣየድልን እዩ። ምእማንን ምቕባልን ጥራይ። እግዚኣብሔር ይመስገን። ነቲ ዝሞተሉ ጎይታ፣ ነቲ ተሰቐለሉ ጎይታ፣ ነቲ ምእንትኡ ኮይኑ ኣብ የማን ኣምላኽ ዝማልድ ዘሎ ጎይታ፣ ንኹሉ ግብሪ ጽድቂ ፈጺሙ ተፈጸመ ዝበለ ጎይታ፣ ብደሙ ድማ ናይ ዘለኣለም ምድሓን ዝሃበና ጎይታ፣ ብኡ ምእማንን ንዑ ምቕባልን ጥራይ። እግዚኣብሔር ይመስገን። በዚ ናይ ዘለኣለም ህይወት ይውረስ። በዚ ካብ ግብፂ ካብ ዓለም ተምልጥ። እግዚኣብሔር ይመስገን። ካብታ ጠፋኢት፣ ካብታ ንፍርዲ ትሕሎ ዘላ መምለጢ። እግዚኣብሔር ይመስገን። ድሓር ክጓዓዙ ከሎ ግና እቲ ታሪክ ከም ንፈልጦ ምውፃእ ካብ ግብፅን ምስ ኣምላኽ ምምልላስን ክልተ ኣርእስቲ እዩ። ምውፃእ ካብ ዓለምን ድሓር ካብኡ ወፂኻ ምስ ኣምላኽ ክትመላለስ ከለኻ ባህርያት ኣምላኽ ምፍላጥ ኣገዳሲ እዩ። ንኣምላኽካ እንታይ ግብሮ ብል? ፍለጦ። እግዚኣብሔር ይመስገን። ምስኡ ክንጓዓዝ፣ ምስ ኣምላኽ ክንመላለስ እንድሕር ኮይንና እንታይ የድልየና ማለት እዩ? ባህርያት ኣምላኽ ምፍላጥ ከድልየና እዩ ማለት እዩ። ባህርያት ኣምላኽ ዘይምፍላጥ ግና ኣብ ብዙሕ ዕንቅፋትን ኣብ ብዙሕ ድኻምን ኣብ ብዙሕ ጎነጽነጽን ተኣቱ ማለት እዩ። ባህሪ ኣምላኽ ምፍላጥ ግና ንነፍስኻ ውሕስነት ይኸውን። ኣምላኽ ይመስገን። ስለዚ ክወፁ ከለዉ ብብዙሕ የማርሩ፣ ዘመስግንዎ ውሒዱ፣ ዘማርርዎ ግና በዚሑ እዩ። ኣምላኽ ዝደልዮ ካልእ፣ ንሳቶም ዝደልይዎ ካልእ ኮይኑ። ስለዚ እግዚኣብሔር እንታይ ክገብረሎም ከሎ ንርኢ? ስርዓት ክህቦም ከሎ እግዚኣብሔር ይመስገን። ከውፃእኩም ከለኹስ ኣምላኽኩም ክኸውን እዩ እቲ መደብ፣ ናባየ ድማ ኣውፅአኩም ኢሎም። ኣምላኽ ይመስገን። ካብ ግብፂ ከውፃእኩም ከለኹ ናበይ ኣውፅአኩም? ናባይ። ኣምላኽ ካብ ዓለም ክፅዋዓና ከሎ ምስኡ ሕብረት ክህልወና እዩ ጸዊዕና። ምድሓን ምርካብ ጽቡቕ እዩ፣ ኣምላኽ ይመስገን። ምስ ኣምላኽ ድማ ሕብረት ክህልወና፣ ምስ ኣምላኽ ኮይንና ክንጓዓዝ፣ ምስ ኣምላኽ ኮይንና ክንመላለስ፣ ደድሕሪኡ ክንስዕብ፣ ክንቅድሞ ዘይኮንናስ ክንስዕቦ። ጎይታ ክሓርዮም ከሎ እንታይ እንዳበለ ጸዊዕዎም? "ሰዓበኒ፣ ሰዓበኒ፣ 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 ሰዓበኒ" ዝብል ጎይታ። ተመሊስና ንጎይታ ሰዓበኒ ምባል ግን ኣየዋጽእን እዩ። ንዕኡ ክንክተሎ ከለና ግና ናብታ ዘይንዕንቀፈላ ዕሪቲ መንገዲ፣ ነፍስና ድማ ተምልጠሉን ትድሕነሉን ውሕስ ዝኾነ ቦታ ግና እግዚኣብሔር የውርሰና። ክብሪ ንስሙ ይኹን። ስለዚ እግዚኣብሔር ስርዓት ክገብረሎም ከሎ ንርኢ። ክገርመኩም፣ እቲ ቃል ዝሃቦም፣ እቲ ዝሃቦም ትእዛዛት ኩሉ ክገብርዎ ኣይክእሉን እዮም። ኪዳን ድማ ይቐውም ኣሎ። ንሳቶም ድማ ሕራይ ክንገብሮ ኢና ኢልና። ኣምላኽ ግና ከም ዘይገብርዎ ስለ ዝፈለጠ፣ ዘጸኣት 20 ክነንብቦ ከለና፣ ኣብ ትሕቲኡ እግዚኣብሔር ግና ሽዑ እንታይ ሰሪዕሎም ማለት እዩ? መስዋእቲ። ከም ዝወድቁ፣ ከም ዘይገብርዎ እግዚኣብሔር ይፈልጥ ስለ ዝነበረ፣ ክባረኹ እንተ ደኣ ኮይኖም፣ ክዕቀቡ እንተ ደኣ ኮይኖም፣ ከምልጡ እንድሕር ኮይኑ፣ ኣምላኽ ናይ ጸጋ ኣገልግሎት መስዋእቲ ሰሪዕሎም ማለት እዩ። ስለዚ ናብ ኣምላኽ ክመጽእ ከሎ ኩሉ ሳዕ እንታይ ይገብሩ? መስዋእቲ ምሕራር ብምቕራብ እዮም ናብ ኣምላኽ ዝቐርቡ። ብዘይ መስዋእቲ ምሕራር ደቂ እስራኤል ምስ ኣምላኽ ክመላለሱ ኣይክእሉን እዮም። ስለዚ ከምቲ ምስ ኖህ ዝኣተዎ ምዕቃብ ህይወት፣ ደቂ እስራኤል ድማ ክዕቀቡ ኣምላኽ እንታይ ሰሪዕሎም ማለት እዩ? ናይ መስዋእቲ ኣገልግሎት ወይ ከዓ ስርዓት ሂብዎም። ስለዚ እቲ ናይ መስዋእቲ ኣገልግሎት ንምንታይ እዩ? ንኽዕቅቦም፣ ብህይወት መታን ንነብሩ እዩ። ስለዚ ሕጊ ሂብዎም፣ እንድሕር ጥሒሶም ከ ዝብል ሕቶ ስለ ዝለዓል ማለት እዩ። እንተዘይገበርዎ ኸ? መስዋእቲ ምሕራር እንታይ ማለት እዩ? ኣክንድኦም በጃ ዝኸውን ዝፈስስ ደም ክህልው ኣሎ። እቲ ደም እንታይ ዘመልክት ማለት እዩ? ናይ ዝሞተት ነፍሲ ምልክት እዩ። እግዚኣብሔር ይመስገን። ኣክንዲ በጃ። ስለዚ ኣምላኽ እንታይ ሓቲቱ ማለት እዩ? በጃ። ንኸይትቕጻዕ ኣክንዳኻ በጃ ዝቕጻዓልካ፣ ንኸይትመውት ኣክንዳኻ በጃ ዝኸውን። ስለዚ እዚ ንምዕቃቦም ንደቂ እስራኤል እግዚኣብሔር ዝመደቦም መደብ ናይ መስዋእቲ ኣገልግሎት ሰሪዕሎም ማለት እዩ። ሳክሪፊሻል፣ ኣክንዳኻ ሳክሪፋይስ ዝገብር ማለት እዩ። ኣክንዲ እቲ ዝበደልካዮ፣ ኣክንዲ እቲ ዝዓመጽካዮ፣ ኣክንዲ እቲ ዝተመሓላለፍናዮ ኣብ ክንዳና ኮይኑ በጃ ዝኸውን፣ ኣብ ዘይወዓሎ፣ ኣብ ዘይገበሮ በጃ ዝኸውን። ናብ ምንታይ ዘመልክት እንድሕር ኢልና፣ ናብ በጃነት ናይ ጎይታና የሱስ ክርስቶስ እዩ ዘመልክት። ክብሪ ንኣምላኽ ይኹን። ስለዚ ሰብ ብመን እዩ ዝዕቀብ ማለት ሕጂ? ብጎይታ የሱስ ክርስቶስ እዩ ዝዕቀብ። ሰብ ብመን እዩ ዘምልጥ? ብክርስቶስ ምእማን ጥራይ እዩ ዘምልጥ። ብኻልእ ከምልጥ ኣይክእልን እዩ። ስለዚ ንደቂ እስራኤል እግዚኣብሔር ይመስገን ስርዓትን ሕግን ኩሉ ትእዛዝን ምስ ሃቦም ከምልጥሉ ክዕቀብሉ ዝኽእሉ ናይ መስዋእቲ ኣገልግሎት ሂብዎ። ስለዚ ደቂ እስራኤል መስዋእቲ ከቕርቡ ከለዉ፣ ኣምላኽ መስዋእቶም ክቕበል ከሎ፣ ኩሉ መጽሓፍ ቅዱስ ዘገርም እዩ። እግዚኣብሔር ይመስገን። ገለ ነገር ካብ ኣምላኽ እንድሕር ደልዮም፣ ቀዲሞም እንታይ ምስ ገብሩ? መስዋእቲ ምሕራር እዮም ዝስውኡ። ሓደ ግዜ ዳዊት ንዝክር ኢና፣ ነቲ ታቦት ሒዝዎ ካብቲ ተማሪኹሉ ዘሎ ክመልሶ ኢሉ፣ እንዳ ብግርህነት ከየስተውዓሉ ኦዝያ ክትንክፎ ዘይግባእ ነገር ምስ ተንከፈ ከም ዝተቐዝፈ መጽሓፍ ቅዱስ ይምህረና እዩ። ስለዚ ዳዊት ገዲፉ ነቲ ታቦት ከም ዝሃደመ፣ ስለዚ ታቦት ኣምላኽ ከጥፍኣና ጀሚሩ ኢሉ ዳዊት ከም ዝፈርሀ ንፈልጥ ኢና። ስለዚ ነቲ ታቦት ገዲፎሞ ምስ ከዱ፣ ካልእ ግና ናብ ቤቱ ነቲ ታቦት ከም ዘእተዎ ካብ መጽሓፍ ቅዱስ ነንብብ ኢና። ኣምላኽ ይመስገን። ነታ ቤት ድማ እግዚኣብሔር ስለቲ ታቦት ኢሉ እንታይ ከም ዝገበራ? ከም ዝባረኻ። 3 ወርሒ እቲ ታቦት ምስ ተቐመጠ፣ እታ ቤት እንታይ ረኺባ ማለት እዩ? በረኸት። ስለዚ ሓንሳብ ሓንሳብ ኣብ ኩነታት ዘይከውን ትርጉም ንህብ ኢና። ዳዊት ሕጂ ሃዲሙ። ስለዚ ታቦት ኣምላኽ እንታይ ክገብረና ሕጂ? ከጥፍኣና እዩ። ቁጥዓ ኣምላኽ ወሪዱ እዩ። ምስኪናይ ግና ኣምላኽ ይመስገን፣ ንቤቱ ምስ ኣእተዎ ግና ንበረኸት ኮይኑ ማለት እዩ። ኤዶም ንቤቱ ምስ ኣእተዎ እቲ ታቦት። ብድሕሪት ዳዊት ምስ ሰምዐ ተመሊሱ። ስለዚ እሞ ንኺድ በሉ፣ ክባርኽ ጀሚሩ እዩ ሕጂ። ስለዚ ንመለስ ነምጻ ኢሉ ዳዊት ከይዱ ማለት እዩ። ድሓር ምስ ኣምጽዎ ገርመኩም፣ እታ ፍርሂ ኣላቶ ውሽጡ። እታ ቀዳመይቲ እውን ኣልዒሎሞ ክመጹ ከለዉ እቲ ድንገት ኣጋጢሞ። ዳዊት እውን በቲ ነገር ተሓታቲ። እቲ ካልኣይ ግና ክብገሱ ከለዉ ሽዱሽተ ምስ ሰጎሙ ነቲ ታቦት ሒዞሞ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ምስ ከዱ ደው በሉ ኢልዎም ዳዊት። መስዋእቲ ንሰውእ ኢልዎም። ሕጂ እውን ኣይፍለጥን እዩ። ሕጂ እውን ኣይፍለጥን እዩ ማለት እዩ። ሕጂ እውን ኣይፍለጥን እዩ ማለት እዩ። ስለዚ ጉዕዞ ምስ ኣምላክ ክንመላለስ ከሎና ብኩሉ ጥንቁቓት ምዃን ሰናይ እዩ። ዳዊት ምስ ኩሉ ልቡ ንኡ ኸማን ክጋገ ከሎ ንርኢ ኢና። ድሓር ግና ጥንቁቕ ክኸውን ከሎ ኣምላኽ ይመስገን። ሽዱሽተ ምስ ሰጎሙ ጽንሑ። ኣይፍለጥን እዩ እውን ሕጂ። ወይ ካብ ኣተሓሕዛ፣ ወይ ካብ ገለ እውን ሕጂ በዲልና ከይንህሉ፣ ኣብ ዘይተደለየ ነገር ከይንኣቱ፣ እንታይ ንዕረግ ማለት እዩ? መስዋእቲ ምሕራር ንግበር። እግዚኣብሔር ብዘይተረዳእና ነገር በዲልና ከይንኸውን እግዚኣብሔር ምሕረት ክገብረልና ማለት እዩ። ኣምላኽ ይመስገን። ስለዚ ከም ኣመንቲ ኩሉ ሳዕ ኣብ ቅድሚ ኣምላኽ ጥንቁቓት ክንከውን ጽቡቕ እዩ። ብዝለመድናዮ ኣገልግሎት ስቕ ኢልና ክንመላለስ ጽቡቕ ኣይኮነን። ብዘይ ምስትውዓል ስቕ ኢልና ኣብ ቅድሚ ኣምላኽ ክንቀርብ ጽቡቕ ኣይኮነን። ብኹሉ ጥንቁቓት ክንከውን ግና መጽሓፍ ቅዱስ ይምዕደና እዩ። እግዚኣብሔር ይመስገን። ኣምላኽ ናይ ኪዳን ኣምላኽ እዩ። ክብሪ ንኣምላኽ ይኹን። ድሕሪ ምስ ዳዊት ዝተገብረ ኪዳን እዩ። ዳዊት ንቤት ኣምላኽ ክዓይ ክሰርሕ ክጅምር ከሎ፣ ኣምላኽ ግና ኣነ ንዓኻ እንታይ ከቆመልካ ኢሉ፣ ቤት ክሰርሓልካ እየ ኢሉ። ኣምላኽ ይመስገን። እቲ ቤት ክትሰርሖ ትሓስብ ዘለኻ ግና ወድኻ ሰሎሞን እዩ ዝሰርሖ። ኣነ ግና ንዓኻ እንታይ ክገብረልካ ኢልዎ ማለት እዩ? ኪዳን ዘለኣለም ክህበካ እየ፣ ቤት ድማ ክሰርሓልካ እየ። ቤት ዳዊት ንብሎ ማለት እዩ። ኣምላኽ ይመስገን። ክሳብ ሕጂ ቤት ዳዊት እንዳተባህለ ጎይታ የሱስ ክርስቶስ ክመጽእ ከሎ ድማ ወዲ ዳዊት፣ ክብሪ ንኣምላኽ ይኹን። ኣምላኽ ንዳዊት እንታይ ክሰርሓሉ ከሎ? ቤት ክሰርሓሉ ከሎ ንርኢ። ኣምላኽ ይመስገን። እቲ ሓምሻይ ድማ ናይ ሓድሽ ኪዳን፣ ብደም የሱስ ክርስቶስ ዝቖመ ኪዳን እዩ። ኣምላኽ ይመስገን። እሱ ድማ ጎይታ የሱስ ክርስቶስ ፍጹም ዝኾነ ናይ ሓድሽ ኪዳን ማእከላይ እዩ። ብደም ናይ ገዛ ርእሱ ድማ ኣቑምዎ። ማቴዎስ 26 ቁጽሪ 28 እንታይ ይብለና? እቲ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩላትኩም ስተዩ ኢሉ። እግዚኣብሔር ይመስገን። ገንሸል ኣምላኽ ኮይኑ ኣምላኽ ይመስገን። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩላትኩም ስተዩ። ስለዚ እቲ ናይ ሓድሽ ኪዳን፣ እቲ ብሉይ ኪዳን ንብሎ ኣየናይ እንድሕር ኢልና፣ እቲ ምስ ደቂ እስራኤል እግዚኣብሔር ዝኣተዎ ኣብ ዘጸኣት 24 እንረኽቦ ኪዳን ማለት እዩ። ኣምላኽ ይመስገን። ብድሕሪኡ ዝመጸ ብደም የሱስ ክርስቶስ ዝቖመ ኪዳን ድማ ናይ ሓድሽ ኪዳን ንብሎ። ጎይታ የሱስ ክርስቶስ ባዕሉ ማእከላይ ናይቲ ኪዳን ምዃኑ ኣምላኽ ይመስገን። እቲ ንዘርኢ ንኣብርሃም ዝተባህለሉ ዘርኢ ክርስቶስ ንሱ ምዃኑ፣ እቲ ከምዚ ኸማይ ነቢ ዝበሎ ሙሴ ጎይታ የሱስ ንሱ ምዃኑ፣ ንዳዊት ወድኻ እዩ ዝተባህለሉ ንግስነት ዘለኣለም ዝቕበል ጎይታ የሱስ ንሱ እዩ። ናይ ሓድሽ ኪዳን ማእከላይ እዩ። ንኹሉ ሰብ እውን ንናይ ምድሓን ንናይ በረኸት ምኽንያት ዝኾነ ጎይታ የሱስ ክርስቶስ እዩ። ስለዚ ኩሉ ናይ መጽሓፍ ቅዱስ ናበይ ገጽ እዩ ዘጠምተና ነይሩ እንድሕር ኢልና፣ ናብ ክርስቶስ ኣቢሉ እዩ ዘጠምተና ነይሩ። ክብሪ ንኣምላኽ ይኹን። ጎይታና የሱስ ክርስቶስ እቲ ዘርኢ ንኣብርሃም ዝተባህለሉ ንሱ እዩ። እቲ ከምዚ ኸማይ ነቢ ዝበሎ ሙሴ ንሱ እዩ። እቲ ንዳዊት ንወድኻ ዝተባህለሉ ንሱ እዩ። እግዚኣብሔር ይመስገን። ናይ ሓድሽ ኪዳን ማእከላይ ጎይታ የሱስ ክርስቶስ ብናይ ገዛእ ርእሱ ደም ንኹሉ ሰብ ዝኸውን ምድሓን፣ ንኹሉ ሰብ ዝኸውን ንበረኸት፣ እዚ ድማ ናይ ሓድሽ ኪዳን ደመይ እዩ። ካብዚ እንታይ ግበሩ ኢሉና? ስተዩ ኢሉ። ክብሪ ንኣምላኽ ይኹን። ብህይወት ድማ ክትነብሩ ኢሉ። ክብሪ ንኣምላኽ ይኹን። ስለዚ እቲ ናይ ሓምሻይ ኪዳን፣ ናይ ሓድሽ ኪዳን ብደም ጎይታ የሱስ ክርስቶስ ዝቖመ እዩ። ክብሪ ንኣምላኽ ይኹን። ስለዚ ሓሙሽተ ኪዳናት ርኢና ኣለና። እቲ ምስ ኣብርሃም ዝነበረ፣ ምስ ኖህ ዝነበረ፣ ምስ ዳዊት ዝነበረ፣ ምስ ደቂ እስራኤል ዝነበረ፣ እቲ ናይ ሓድሽ ኪዳን ድማ ብደም የሱስ ክርስቶስ ዝቖመ ማለት እዩ። ክብሪ ንኣምላኽ ይኹን። ስለዚ ክሳብ ሕጂ ከንጽፍ እየ ጸኒሐ፣ ሕጂ ስብከተይ ክጅምር ማለት እዩ። ክብሪ ንኣምላኽ ይኹን። ኣምላኽ ይባረኽ። ብዛዕባ ኪዳን ዘለና ኣፍልጦ ንጹር መታን ክኸውን ኢለ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። 2 ሳሙኤል ቁጽሪ 23፣ 2 ሳሙኤል ምዕራፍ 23 ካብ 1 ክሳብ 7 እዩ ናይ ሎማዓንቲ ስብከትና። እግዚኣብሔር ይመስገን። 2 ሳሙኤል ምዕራፍ 23 ካብ 1 ክሳብ 7። መወዳእታ ዘረባ ዳዊት ድማ እዚ እዩ ይብለና። መወዳእታ ዘረባ ዳዊት ድማ እዚ እዩ። ዳዊት ወዲ እሰይ ይብል፣ እቲ ክብ ኣቢሉ ዘቖሞ ሰብኣይ፣ እቲ ቅቡእ ኣምላኽ ያዕቆብ፣ እቲ ናይ እስራኤል ጥዑም ዘማሪ ይብል። መንፈስ እግዚኣብሔር ብኣይ ተዛረበ፣ ቃሉ ኸኣ ኣብ ልሳነይ ነበረ። ኣምላኽ እስራኤል በለ፣ ከውሒ እስራኤል ተዛረበኒ። እቲ ኣብ ልዕሊ ሰብ ብጽድቂ ዝነግስ፣ እቲ ብፍርሃት ኣምላኽ ዝነግስ። ነሱ ከምቲ ደበና ዘይብሉ ብጊሓት ጸሓይ እትበርቀሉ ግዜ፣ እቲ ብድሕሪ ዝናብ ብነጸበራቑ ካብ ምድሪ ሳዕሪ ዘብቁል ከም ብርሃን ወጋሕታ እዩ። ኣምላኽ ይመስገን። ካብ 1 ክሳብ 4 ብዛዕባ ናይ ገዛእ ርእሱ ምስክርነት ይዛረብ። ቁጽሪ 5፣ ቤተይስ ምስ ኣምላኽ ከምኡ ዶ ኣይኮነን? ግናኸ፣ ኣምላኽ ይመስገን፣ ግናኸ ብኹሉ እተሰርዐን እተሓለወን ኪዳን ዘለኣለም ኣቑምለይ እሞ፣ ኩሉ ምድሓነይ፣ ኩሉ ባህገይንከ ኣየብቁለለይን ድዩ? ገሊኡ ይሓትት ኣሎ፣ ገሊኡ ኸኣ ብዛዕባ እቲ ኪዳን ይምስክር ኣሎ። ቤተይስ ምስ ኣምላኽ ከምኡ ዶ ኣይኮነን? ግናኸ ብኹሉ እተሰርዐ እተሓለወ ኪዳን ዘለኣለም። ዳዊት ብዛዕባ እዚ ኪዳን ክምስክር ከሎ እንታይ ይብል ኣሎ? ኪዳን ኣምላኽ ብኹሉ እንታይ እዩ? እተሰርዐ፣ ብኹሉ ድማ እተሓለወ እዩ። ኪዳን ዘለኣለም ድማ እዩ። እግዚኣብሔር ይመስገን። ብኹሉ እተሰርዐ፣ ብኹሉ እተሓለወ ኪዳን ዘለኣለም ኣቖመለይ። ክብሪ ንኣምላኽ ይኹን። እግዚኣብሔር ኪዳኑ ክበና ከሎ፣ ኪዳኑ ብኹሉ እተሰርዐ፣ ኦርደር ዝኾነ ማለት እዩ። ኪዳን ኣምላኽ ኦርደር ዝኾነ እዩ፣ እተሓለወ፣ ሰኪዩር ዝኾነ እዩ። ዘለኣለም ድማ ጸኒዑ ዝነብር እዩ። እቲ ኦርደር ወይ ከዓ እተሰርዐ ዝብሎ ዘሎ እንታይ ማለት እዩ? ብኹሉ ምኽሪ ኣምላኽ ዝተኣዘዘን ብጥበብን ብሓይሊ ኣምላኽን ኣብ ልዕሊ ኩሉ ክመልኽ ዝኽእል ማለት እዩ። ኪዳን ኣምላኽ ኣብ ልዕሊ ኩሉ ክመልኽ ዝኽእል እዩ። ብጥበብን ብሓይሊ ኣምላኽን ዝጸንዐ እዩ። ማንም ክረትዖ ዘይክእል እዩ። ኦርደር ዝኾነ እዩ። ፍጥረት ኩሉ እንታይ ዝገብሮ እዩ? ዝግዝኦ እዩ፣ ዝመልኽ እዩ። ኣምላኽ ይኹን እንድሕር ኢሉ ይኸውን። ኣምላኽ እንድሕር ኣዚዙ ይቐውም። ንኺዳን ኣምላኽ ከንቱ ክገብር ዝኽእል ወላ ሓደ ፍጥረት የለን። ስለዚ ኪዳን ኣምላኽ ኩሉ እንታይ ዝኾነ እዩ? እተሰርዐ እዩ። ኣምላኽ ይመስገን። ጎይታ ኪዳን እንድሕር ሂብካ፣ ከም ኪዳኑ እንድሕር ጸዊዕካ፣ ንኪዳን ኣምላኽ ኣብ ህይወትካ ንኸይፍጸም ከንቱ ክገብር ዝኽእል የለን። ኪዳን ኣምላኽ እንታይ ዝኾነ እዩ? እተሰርዐ እዩ። ኦርደርድ እዩ። እግዚኣብሔር ይመስገን። ካብ ኣምላኽ እንታይ ዝኾነ እዩ? ኦርደር ዝኾነ እዩ። ስለዚ ንኣምላኽ ክማጎቶ፣ ንኣምላኽ ደው ከብሎ ዝኽእል ወላ ሓደ የለን። ሰኪሩ ድማ ዝተሓለወ እዩ። እግዚኣብሔር ይመስገን። ኪዳን ኣምላኽ እንታይ እዩ? ኦርደርድ እዩ፣ ሰኪሩድ ድማ እዩ። እተሓለወን እተሰርዐን እዩ። እግዚኣብሔር ይመስገን። ኩሉ ይግዝኦ፣ ፈትዩ ድዩ ከይፈተዎ? ክንርኢ ኢና፣ እቲ ከይፈተዎ ዝተገዝኦ። ክብሪ ንኣምላኽ ይኹን። ፈቲኻ እንተ ተገዛእካ ኢኻ ሰናይ ማለት እዩ። ኣምላኽ ነቶም ዝትንስእዎ ግና እንታይ ይገብሮም ማለት እዩ? ጭፍልቖም። እግዚኣብሔር ይመስገን። ስለዚ ዳዊት ኣብዚ እንታይ ክምስክር ከሎ ንርኢ ዘለና? ክብሪ ንኣምላኽ ይኹን። መወዳእታ ዘረባ ዳዊት ይብለና። ክብሪ ኣምላኽ። መወዳእታ ዘረባ ዳዊት። ዳዊት ኣገልግሎቱ ክውድእ ከሎ ናይ መጨረሽታ ዝተዛረቦ ኣብ መንፈስ ኣምላኽ ኮይኑ ማለት እዩ። ናይ መጨረሽታ ቃላቱ ደይኮና፣ ብመንፈስ ኣምላኽ ኮይኑ ናይ መጨረሽታ ዝተዛረበን ማለት እዩ። መወዳእታ ዘረባ ዳዊት፣ ዳዊት ወዲ እሰይ ይብል፣ እቲ ክብ ኣቢሉ ዘቖሞ ሰብኣይ፣ እቲ ቅቡእ ኣምላኽ፣ እቲ ናይ እስራኤል ጥዑም ዘማሪ። ክብሪ ንኣምላኽ ይኹን። ናይ ዳዊት ረዚመ እንታይ ይመስል እንድሕር ኢልና፣ እዚ ይመስል። ዳዊት ኣብ መጨረሽታ ዝተዋሃቦ ሌጋሲ። ክብሪ ንኣምላኽ ይኹን። ኩላትና ጉዕዘና ምስ ተወዳእና ዝተዋሃበና ሽም ኣሎ ማለት እዩ። ጥዑም ዘማሪ። ክብሪ ንኣምላኽ ይኹን። እቲ ናይ እስራኤል ቅቡእ፣ ቅቡእ ኣምላኽ ቅብኣት ነይርዎ እዩ። ጥዑም ዘማሪ እዩ። ክብ ኣቢሉ ዘቖሞ፣ ክብሪ ንኣምላኽ ይኹን። ክብ ኣቢሉ ዘቖሞ ዳዊት ወዲ እሰይ፣ ከምዚ ኸማና ክጅምር ከሎ ክገርመኩም፣ በቲ ቅብኣት፣ በቲ ጥዑም ዘማሪ ኣይኮነን ጀሚሩ። ብምንታይ? ዳዊት ወዲ እሰይ። በቃ ከምዚ ኸማና ምዃኑ ኣይንዘንጋዕ እዩ። ከምዚ ኸማና እዩ ዳዊት ወዲ እሰይ። ገሊኡ ሰብ ብሽሙ እንድሕር ጸዊዕካዮ ባህ ዘይብሎ ኣገልጋሊ ኣሎ። ብሽሙ እንተዝጽዋዕ ግን ምሓሾ። ቃል ኣምላኽ እዩ ዝነግረኩም ዘሎ። ክደፍርን ገሊለ ኣይኮነን። ሰብ ሰብ እዩ፣ እግዚኣብሔር ይመስገን። ጳውሎስ እቲ ሃዋርያ ድሓር ይምጻእ፣ ቅድም ግን እቲ ሽም ይምጻእ ማለት እዩ። ስለዚ ኩላትና ስጋ ዝለበስና ምዃንና፣ እግዚኣብሔር ካብዛ ምድሪ ከም ዘተስኣና፣ ሓደ ካብ ሓደ ዝሕሽ ነገር ከምዚ የለን። ምድሓን ናይ ኣምላኽ እዩ። እቲ ዘኽብር እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ዳዊት ወዲ እሰይ ይብል። ዳዊት ካብ እሰይ ዝተወለደ ዳዊት ከምዚ ኸማና እዩ። ዳዊት ፍሉይ ጌርና ከይንሓስቦ ከማና እዩ። ፍሉይ ዘበሎ ግና ኪዳን ኣምላኽ ምሕላው እዩ። ፍሉይ ዘብሎ ንዳዊት ከምዚ ልበይ እግዚኣብሔር ኢሉ ስለ ዝመስከረሉ እዩ። ንኣምላኽ ክእዘዝ፣ ንኣምላኽ ክስዕብ፣ ንፍቓድ ኣምላኽ ክነብር ኣብ ዘመኑ ኩሉ ዝወሰነ እዩ እቲ ፍልልይ። ክብሪ ንኣምላኽ ይኹን። ፍሪኡ ድማ እንታይ ንርኢ ማለት እዩ? ኣምላኽ ክብ ኣቢሉ ዘቖሞ፣ እቲ ቅቡእ ኣምላኽ ያዕቆብ፣ እቲ ናይ እስራኤል ጥዑም ዘማሪ ይብል። ኣምላኽ እስራኤል በለ፣ ከውሒ እስራኤል ተዛረበኒ። ኣምላኽ ክዛረበካ ሰናይ እዩ። ክብሪ ንኣምላኽ ይኹን። እቲ ኣብ ልዕሊ ሰብ ብጽድቂ ዝነግስ፣ ክነግስ ከለኹ ብጽድቂ እየ ነጊሰ ይብል ኣሎ። ኣብ ንግስነቱ ዳዊት ብጽድቂ ይፈርድ ከም ዝነበረ፣ ብፍርሃት ኣምላኽ ዝነግስ፣ ብፍርሃት ኣምላኽ ይመላለስ ከም ዝነበረ ይምስክረልና ኣሎ። ኣምላኽ ይመስገን። ቤተይስ ምስ ኣምላኽ ከምኡ ዶ ኣይኮነትን ይብል ኣሎ። ኣምላኽ ይመስገን። ቤተይስ ብምንታይ እያ ትመላለስ ነይራ? ብፍርሃት ኣምላኽ እያ ትመላለስ ነይራ። ክብሪ ንኣምላኽ ይኹን። ግናኸ ይብል ኣሎ፣ እዚ ኣይኮነን መለክዒ ናይ ህይወተይ ይብል ኣሎ። ግናኸ እግዚኣብሔር እተሰርዐን እተሓለወን ኪዳን ዘለኣለም እንታይ ገይርለይ? ኣቑምለይ እዩ። ዳዊት ኣብ ህይወቱ ድኻም ከም ዝነበሮ ንፈልጥ ኢና። ዳዊት ዝኽሰሰሉ ብዙሕ ነገር ነይሩ እዩ። እግዚኣብሔር ነታ ቤት መቕደስ ክሰርሕ ከሎ ከም ዝኸልከሎ እቲ ዝገበሮ ሓጢኣት ንፈልጥ ኢና። ድኻሙ ብዘየገድስ ግና ኪዳን ኣምላኽ እሙን ኮይኑ ግና ኣቑምዎ ማለት እዩ። እግዚኣብሔር ይመስገን። ኪዳን ኣምላኽ እዩ ውሓስና ማለት እዩ። ብንገብሮ ደይኮነ ናይ እግዚኣብሔር ኪዳን ውሓስና እዩ። እግዚኣብሔር ይመስገን። ኣብ ድኻምና፣ ኣብ ስንፍናና ደው ከብለና ዝኽእል ናይ ኣምላኽ ኪዳን እሙን ኪዳን እዩ። ኣምላኽ ይመስገን። ዳዊት ድማ ብዘመኑ ንፍቓድ ኣምላኽ ኣገልጊሉ ዓረፈ። ነዚ ኩሉ ዝሓለዎ ኪዳን ናይ ኣምላኽ እዩ። እግዚኣብሔር ይመስገን። ስለዚ ግናኸ ይብል ኣሎ ዳዊት፣ ባዕሉ ይምስክር ኣሎ። ኣብ መጨረሽታ ዘመኑ ዝዛረቦ ዘሎ ምስክርነት እዩ። ዝወዓለ ይንገርካ እዩ ዝበሃል። ኣምላኽ ይመስገን። ዝተመኮረ እዩ። ኣብ ህይወቱ ዝጠዓሞን ዝተለማመዶን ሓቀኛ ምስክርነት እዩ ዝነግር ዘሎ። ናይ መወዳእታ ዘረባ ይብል ኣሎ። ስለዚ ክነቕልበሉ ይግባእ። እግዚኣብሔር ይመስገን። ናይ መጨረሽታ ዘረባ ይብል ኣሎ። መንፈስ እግዚኣብሔር ብኣይ ተዛሪቡ ኢሉ፣ እግዚኣብሔር ክብ ኣቢሉ ኣቑሙኒ እዩ፣ ቅብኣት ኣሎኒ ኢሉ፣ ብጽድቂ እየ፣ ብፍርሃት ኣምላኽ እየ። ስለዚ ምስክርነተይ ስምዑ ይብል ኣሎ። ኣምላኽ ይመስገን። ኣምላኽ ብኹሉ እተሰርዐን እተሓለወን ኪዳን ዘለኣለም እዩ ዝህብ ይብል ኣሎ። ኣምላኽ ይመስገን። እግዚኣብሔር ኣብ ኪዳኑ እንታይ እዩ? ዘይጠልም፣ ዘይሓድግ እሙን ኣምላኽ እዩ እብል ኣሎ። ኣምላኽ ይመስገን። እግዚኣብሔር ነቶም ዝደልይዎ፣ ነቶም ናብኡ ዝቐርቡ ዘይጠልም እሙን ኣምላኽ ምዃኑ ዳዊት ይምስክር ኣሎ። እግዚኣብሔር ይመስገን። ብዛዕባ ተስፋታት ናይ ኣምላኽ ሓቅነቱን እምንቱን እሙን ምዃኑ ንኣምላኽ ከም ዘይጠልምን ከም ዘይሓድግን ምሕረቱ ንዘለኣለም ከም ዝነብርን ብመንፈስ ኣምላኽ ተደሪኹ ዝጸሓፎ ናይ ህይወት ተመክሮኡ እቲ ዘስተውዓሎ እንታይ እንድሕር ኢልና፣ ኪዳን ኣምላኽ ናይ ዘለኣለም ኪዳን እዩ። እግዚኣብሔር ይመስገን። ንኪዳን ኣምላኽ ኣሚንና እንጓዓዞ ኣምላኽ ከም ዘይጠልምን ኣምላኽ ከም ዘይሓድግን፣ ኣምላኽ ኣብ ኪዳኑ እሙን እዩ፣ ነቲ ተዛረቦ ከም ዝፍጽሞ ክንኣምን ይግብኣና። ክብሪ ንኣምላኽ ይኹን። ክመጽእ እየ ጎይታ እንድሕር ኢሉ፣ ከም ቃሉ እሙን ክመጽእ እዩ። ክገብሮ እየ እንድሕር ኢሉ ጎይታ፣ ነቲ ዝበሎ ክገብሮ እሙን ኣምላኽ እዩ። እነገልግሎ ኩሉ ኣገልግሎት ዓስቢ ክህብ እየ እንድሕር ኢሉ፣ እግዚኣብሔር እሙን ኣምላኽ እዩ። ብትጽልይዎ ዘበለ ኩሉ ካብታ ኣብ ላዕሊ ዘሎ ኣቦኹም ክወሃበኩም እንድሕር ኢሉ፣ እግዚኣብሔር እሙን እዩ። ብጽድቂ ዝጽውዕ ቅንዕና ድማ ዘውሪ ኣምላኽ እዩ። ዝተዛረበ ኩሉ ክፍጽም ዝኽእል ኣምላኽ እዩ። ኣምላኽ ኢሞሽናል ኮይኑ ዝዛረቦ ነገር የለን። መሲልኒ እኳ እዩ መጀመርታ ኣዳናጊርካኒ ኢኻ ኢልካ ኢሉ ኣምላኽ ቃሉ ዝልውጥ ኣምላኽ ኣይኮነን። ከይነበረ ከሎ ኣጸቢቑ ዝፈልጥ ኣምላኽ እዩ። ከይኮነ ከሎ እንታይ ከም ዝኸውን ዝፈልጥ ኣምላኽ እዩ። ንዘመናት ዝኸውን ኣጸቢቑ ዝፈልጥ ኣምላኽ እዩ። ኣብርሃም ውሉድ ሃበኒ ኢሉ ንእግዚኣብሔር ምስ ጨቕጨቖ፣ እግዚኣብሔር ውሉድ ከም ዝህቦ፣ ውሉዱ ግና ን400 ዓመት ኣብ ግብጺ እንታይ ከም ዝኾኑ፣ ባሮት ኮይኖም ከም ዝግዝኡ ኣቐዲሙ እግዚኣብሔር ነጊሩ። ንምንታይ እየ ዝደምጻልኩም ዘለኹ? እግዚኣብሔር ንኣዳምን ሄዋትን ክፈጥሮም ከሎስ ከም ዝወድቁስ ይፈልጥ ዶ ነይሩ ኣይፈልጥን ኢሎም ዘልዕሉ ናይ ሓሶት ትምህርቲ ኣሎ። እግዚኣብሔር ይፈልጥ እዩ። ናይ ኖህ ይፈልጥ፣ ናይ ኣዳም ይፈልጥ፣ ናይ ኣብርሃም ይፈልጥ፣ ናይ ዳዊት ይፈልጥ፣ ብክርስቶስ የሱስ ይፈልጥ፣ ናትና ይፈልጥ። ዘለዓለማዊ ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ምስትውዓሉ ዘይምርመር፣ ብኣሰር ኣሰር ዘይብጻሕ፣ ንጥበብ ኣምላኽ ዲፋይን ክገብሮ ዝኽእል ዋላ ሓደ የለን። እግዚኣብሔር ዓቢ ኣምላኽ እዩ። ክብሪ ንኣምላኽ ይኹን። ከይኮነ ከሎ ኣፍለጥኩኻ ዝብል ኣምላኽ እዩ። ኩሉ ዝፈልጥ ዓቢ ኣምላኽ እዩ። ክብሪ ንስሙ ይኹን። ስለዚ ዳዊት ናይ መጨረሽታ ምስክርነቱ፣ ናይ ጉዕዞ ህይወቱ፣ ከምዚ ስለ ዝገበርኩ፣ ከምዚ ስለ ዝኾንኩ ኣይኮነን ዝብል ዘሎ፣ እግዚኣብሔር ግና ኣብ ኪዳኑ እሙን ምዃኑ፣ ኪዳን ኣምላኽ ከም ዘይጠልም፣ ኪዳን ኣምላኽ ከም ዘይሓድግ፣ ኣምላኽ ዘለዓለማዊ ኣምላኽ ምዃኑ፣ ምሕረቱ ንዘለዓለም ከም ዝነብር፣ ነቶም ዝደልይዎ እግዚኣብሔር ከም ዝርከበሎም። ክብሪ ንኣምላኽ ይኹን። ህዝቢ እስራኤል ክጽልዩ ከለዉ፣ በዓል ነህምያ ኩላቶም እዝራ እንድሕር ኢልናዮም፣ ወኣምላኽ ኪዳን ምሕረትካ እባ ዘክር እዮም ዝብሉ። ኣምላኽ ይመስገን። ናብ ኪዳኑ ንመለስ። ናብ ኪዳኑ ንመለስ። ክብሪ ንኣምላኽ ይኹን። ሰብ ካብ ኪዳን ኣምላኽ ክወጽእ ከሎ፣ እቲ ህይወት ጥዑም ስለ ዘይኮነ፣ መወዳእቱ ድማ ጥፍኣት ስለ ዝኾነ፣ እታ ንኖህ ዝተዛረቦ፣ ኩሉ ክመውት እዩ፣ ንስኻን ቤትካን ግና ናብታ መርከብ እንታይ ክትኮኑ ኢኹም? ክትኣትዉ ኢኹም ዝብል ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኪዳን ናይ ጸጋ፣ ኪዳን ናይ ሰላም ንዓና ጎይታ ሓጥኣን ከሎና ዝሃበና፣ በዚ ክንሕጎስ ይግብኣና ማለት እዩ። እቲ ዝሃበና ኪዳን፣ ኪዳን ናይ ጸጋ እዩ። ኪዳን ናይ ሰላም እዩ። ክብሪ ንኣምላኽ ይኹን። ሓጥኣን ከለና፣ ዓመጽቲ ከሎና፣ ንእግዚኣብሔር ዝባንና ሂብናዮ ከሎና፣ እቲ ብሩኽ ኣምላኽ በታ ዓባይ ዘፍቀረና ፍቕሩ ግና፣ በቲ ናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ገይሩ። እግዚኣብሔር ይመስገን። እቲ ብሩኽ ኣምላኽና በታ ዓባይ ፍቕሩ ዘፍቀረና ብክርስቶስ የሱስ፣ በቲ ናይ ዘለኣለም ደም ኪዳን፣ ደም የሱስ ክርስቶስ ናይ ዘለኣለም ደም ኪዳን እዩ። እግዚኣብሔር ይመስገን። ዓቢ ጓሳ ኣባጊዕ፣ ኩሉ ሳዕ ናብ ዓወት ዝመርሓና፣ ንኣምላኽ ዘሐጉስ ኣባና ሰናይ ግብሪ እናገበረ ፍቓዱ ክንገብር እግዚኣብሔር የብቅዓና ኣሎ። ኪዳኑ እሙን ስለ ዝኾነ፣ ስለ ዘይጠልም ኣምላኽ። በየናይ? በታ ዓባይ ፍቕሩ ዘፍቀረና ማለት እዩ። ክብሪ ንኣምላኽ ይኹን። በየናይ መንገዲ? በቲ ናይ ዘለኣለም ደም ኪዳን ገይሩ። ዓቢ ጓሳ ኣባጊዕ ጎይታ የሱስ ክርስቶስ ናይቲ ኪዳን ማእከላይ ስለ ዝኾነ፣ ፈጺሙ ከድሕኖም ይከኣሎ እዩ ዝብል ጽሑፍ ስለ ዘሎ፣ እቶም ብኡ ኣቢሎም ናብ ኣምላኽ ዝቐርቡ ጎይታ የሱስ ክርስቶስ ፈጺሙ ከድሕኖም ዝከኣሎ ኣምላኽ እዩ። ኩሉ ሳዕ ናብ ዓወት ዝመርሓና፣ ንኣምላኽ ዘሐጉሶ ድማ ኣባና ሰናይ ግብሪ እናገበረ ፍቓዱ ክንገብር እግዚኣብሔር የብቅዓና ኣሎ። ስለዚ ኣይሓደገናን ኣይጠንጠነናን፣ እግዚኣብሔር ዕሽሽ ኣይበለናን። ኣባና ግና ሰናይ ግብሪ እናገበረ፣ ንኣምላኽ ዘሐጉስ ኣብ ውሽጥና ድሌትን ግብርን እናገበረ፣ ፍቓዱ መታን ክንገብር፣ ኩሉ ሳዕ ብክርስቶስ የሱስ ገይሩ ናብ ዓወት ዝመርሓና ኣምላኽ ኣብ ማእከልና ኣሎ። ምሳና ኣሎ። እግዚኣብሔር ይመስገን። ክንጽሊ ከለና፣ ገጹ ክንደሊ ከለና፣ ካብ ቅድሜና ኣይተኸወለን። እግዚኣብሔር ኣሎ ምሳና፣ ኣሎ ኣብ ውሽጥና፣ ኣሎ ኣብ ነገርና፣ ኣሎ ኣብዛ ንነብራ ዘለና ዓለም፣ ኣሎ ኣብ ኩሉ ጉዳይና። እግዚኣብሔር ሓላዊኻ ኣይድቅስን ኣይታኸስን። ተታኺሱ ኢልካ ስክፍታ ኣይሓዝካ፣ ኣይታኸስን እዩ። ክብሪ ንኣምላኽ ይኹን። ስለዚ ምእማንና ክነጽንዕ ይግብኣና ማለት እዩ። ኪዳን ዘለኣለም ኣሎና። ብመን ዝቖመ? ብደም የሱስ ክርስቶስ ዝቖመ። ጎይታ የሱስ ክርስቶስ ኣበይ ኣሎ? ኣብ የማን ኣቦኡ ኣሎ። እንታይ ይገብር ኣሎ? ስሌና ይማልድ ኣሎ። ኣይሓደገናን። እሙን ሊቀ ካህንና ኮይኑ ናይ ምእማንና ሃዋርያ። ናይ ምእማንና ሃዋርያ ማለት ልኡኽ እዩ። ተኣሚንና እብ ንዛረቦ ዘበለ ኩሉ ከጽንዕ ማለት እዩ። እግዚኣብሔር ጓሳየይ ክትብል ከለኻ ጓሳኻ ምዃኑ፣ እግዚኣብሔር ፈዋሲየይ ክትብል ከለኻ ፈዋሲኻ ምዃኑ፣ እግዚኣብሔር ሓላዊየይ ክትብል ከለኻ ይሕልወካ፣ ኣምላኽ ይረድኣኒ ክትብል ከለኻ ይረድኣካ፣ ኣምላኽ ምሳይ እዩ ክትብል ከለኻ ህላውነቱ ይገልጽ። ናይ ምእማንና ሃዋርያ። ክብሪ ንኣምላኽ ይኹን። ስለዚ ተቢዕና እዩ ዝብል መጽሓፍ ቅዱስ። ተቢዕና ንበል ይብል። ተቢዕና ንዛረብ። ኣመንኩ ስለዚ ተዛረብኩ። ክትወርስ፣ ክትጥሕስ፣ ነገራት ክትልውጥ ኣሚንካ ምዝራብ የድሊ። ዝኣመንካዮ ናይ ኣምላኽ ነገር ምዝራብ የድሊ እዩ። ብልበይ ይኣምን እኳ እየ፣ ጽቡቕ። ብልቡ ኣሚኑ፣ ብድሕሪ እንታይ ትብሎ ኣላ? ብኣፉ ድማ ተኣሚኑ። ክብሪ ንኣምላኽ ይኹን። ስለዚ ብልብኻ እንተ ኣመንካ ክትጸድቕ ኢኻ ኢሉ፣ ክትድሕን እንተኾይኑ ግና እንታይ ከድሊ ማለት እዩ? ኮንፈስ ምግባር ከድሊ። እግዚኣብሔር ይመስገን። ጸልማት ናብ ቤትካ ክኣቱ ከሎ ስቕ ኣይትበል። ሕማም ናብ ስጋኻ ክመጽእ ከሎ ስቕ ኣይትበል። ነገራት ተገቲሮም ኣብ ቅድሜኻ ከጨንቑኻ ከለዉ ስቕ ኣይትበል። ተዛረብ፣ እግዚኣብሔር ምሳኻ ምዃኑ። ተዛረብ፣ ናይ ዘለኣለም ደም ኪዳን ከም ዘሎካ። ተዛረብ፣ ጎይታ የሱስ ክርስቶስ ዓቢ ጓሳ ኣባጊዕ ምዃኑ። ተዛረብ፣ እግዚኣብሔር ከም ሓያል ጅግና ምሳኻ ምዃኑ። ንኹሎም ጸላእትኻ ንገሮም። ንኹሎም ዝኸቡኻ ብስም እግዚኣብሔር ቁረጾም። ንምእማን በርትዕ፣ ንምእማን ተንስእ። ኣምላኽ ከውሕኻ ምዃኑ ንገሮም። ከም ወታደር ተዋጋእ። ብረት ሒዙ ወታደር ተዓጢቑ ንድሕሪት ዝምለስ እንድሕር ኮይኑ እንታይ ኢልካ ተዕጥቖ? ክሳራ። ስለዚ ከም ወታደራት እግዚኣብሔር ይመስገን ክንዋጋእ። ቀቅድሜና ኮይኑ ዝዋጋእ ግና ተዋጋእ ዝስሙ እግዚኣብሔር ጎይታ ሰራዊት ምሳና ኣሎ። ክብሪ ንኣምላኽ ይኹን። ስሙ እግዚኣብሔር እዩ። ክብሪ ንኣምላኽ ይኹን። ዘይጠልም ዘይሓድግ። ክብሪ ንጎይታ ይኹን። ስለዚ ከም ኣመንቲ ኣምላኽ ይመስገን ዘይጠለም ዘይሕደግ ኪዳን ኣሎና። ማንም ክሰብሮ ዘይክእል፣ ካብታ ፍቕሪ ክርስቶስ ክፈልየና ዝኽእል ሓደ የለን ኢሉ ኣምላኽ ይመስገን። እግዚኣብሔር ይባረኽ። ንሱ ኣይሓድገካን ዕሽሽ ኮቶ ኣይብለካን ኢሉ እዩ እሞ እግዚኣብሔር ስለ ዝበለ፣ ኪዳኑ ስለ ዝሃበ፣ ስለ ዘይጠልም። ስለዚ በቲ ዝሃበና ኪዳን፣ በቲ ዝሃበና ናይ ውልድነት መንፈስ፣ በቲ ዝሃበና ትብዓት፣ በቲ ዝሃበና ሓይሊ፣ በቲ ኣብ ልብና ዘፍሰሶ ፍቕሪ ኣምላኽ ተደሪኽና ጸላእትና ክንሰጉግ፣ ደገ ጸላእትና ክንወርስ ናይ እግዚኣብሔር ፍቓድ እዩ። ንሕማም ካብ ስጋና ክንሰጎ፣ ንድኽነትን ጭንቅን ሽግርን ካብ ኣባይትና ክንጸርጎ፣ ካብ ዘርእና ብኣምላኽ ተኣማሚንና ደው ክንብል፣ ንእግዚኣብሔር እቲ ዝግብኦ ምስጋና ክነቕርብ፣ ሓይሊ ክህልወና፣ ፍልጠት ክህልወና፣ ምርዳእ ክህልወና፣ ኣብ ኣምላኽ እንውከል፣ ጽኑዓትን ዘይትነቓነቕን ኮይንና መታን ክንነብር፣ ከም ሰራዊት ኣምላኽ ኮይንና እግዚኣብሔር ይመስገን። እግዚኣብሔር ሰንደቕ ዕላማ እዩ ክንብል፣ እግዚኣብሔር ሰንደቕ ዕላማ እዩ ክንብል ኣምላኽ ይመስገን። ካብታ ፍቕሪ ክርስቶስ ዝፈልየኒ መን እዩ? እግዚኣብሔር ምሳና ካብ ኮነ መን እዩ ዝቃወመና? ክርስቶስ ካብ ኣጸደቐና ኸ መን እዩ ዝኹንነና? ከም ሰራዊት ኣምላኽ፣ ከም ብርቱዕ ተዋጋኢ፣ ካብቲ ቅብኣቱ ቅብኣት ስለ ዘሎና እግዚኣብሔር ይመስገን። መንፈስ ኣምላኽ ኣብ ውሽጥና ስለ ዘሎ፣ ምስ እትእከቡ ድማ ኣነ ኣብ ማእከልኩም ኣለኹ ስለ ዝበለ እግዚኣብሔር፣ ቀቅድሜና ድማ ከም ሓያል ተዋጋኢ ዝወፅእ ኣምላኽ ስለ ዝኾነ፣ በዛ ኣምላኽ እዚ ክንእመን ይግብኣና። እግዚኣብሔር ይመስገን። ብኹሉ እተሰርዐ፣ ማንም ድማ ክቃወሞ ዘይክእል ኪዳን ስለ ዘሎና ኣምላኽ ይመስገን። ንፈልጥ ኢና ብዘበን ኣስቴር እንታይ ከም ዝተፈጸመ። ኣምላኽ ይመስገን። ኩላትና ንፈልጦ ጥቕሲ ኣስቴር ምዕራፍ 6 ቁጽሪ 13 ናይ ማርዶካይን ናይ ሃማንን ምፍኽኻር ኣብኡ ንርኢ ኢና። ማርዶካይ እሙን ኮይኑ ነቲ ኪዳን ኣምላኽ እንታይ ክገብሮ ከሎ? ክሕሉ ከሎ። ዘርኢ ኣይሁድ ስለ ዝኾነ፣ ካብ እስራኤል ስለ ዝኾነ፣ እንታይ ዝብል ሕጊ ኣለዎ? ንእግዚኣብሔር ኣምላኽካ ጥራይ ንበይኑ እንታይ ግበር? ስገድ። ስለዚ ዘይሰገድካለይ ኢሉ ሃማን ክኹሪ ከሎ፣ ኣይተሓዘለይ፣ ኣነስ ኣምላኽ ኣለኒ። ከም ካልእ ኩሉ ህዝብታት ከይመስለካ፣ ኣነ ከምኡ ኣይኮንኩን። እግዚኣብሔር ኣምላኽ ኣሎኒ፣ ንዑ ድማ እየ ዝሰግድ፣ ንዑ ድማ እየ ዝምብርከኽ፣ ንስሙ ድማ እየ ዝጽውዕ። እግዚኣብሔር ይመስገን። ድፍረት ኣይኮነን፣ ንስኻ ኢኻ ትደፍር ዘለኻ እዩ ዝብሎ ዘሎ። ክስገደሉ ዝግብኦ መን እዩ? እግዚኣብሔር እዩ። ብድሕሪኡ ሃማን ከም ዝኾረየ፣ ናበይ ገጹ ኮሪ እንድሕር ኢልና፣ ናብ ጥፍኣት እዩ ኮሪ። ጸላኢ ከም ውሕጅ ደሪኹ ክመጽእ ከሎ ናበይ ዝመጽእ መስለኩም? ናብ ጥፍኣት እዩ ዝመጽእ። ዝተዳለወ ናይ እግዚኣብሔር መንፈስ ኣሎ። ኣሜን። ስለዚ ጸላእትና ክንደሮ ከለዉ ዘይምፍራህ። ናበይ ገጾም እዮም ዝኸዱ ዘለዉ ማለት እዩ? ናብ ጥፍኣቶም ገጾም እዮም ዝንድሩ ዘለዉ። ነቲ ኪዳን ዘለዎ ህዝቢ ግና ምንም ነገር ክገብሩ ኣይክእሉን እዮም። ጸላእ እኳ ከም ውሕጅ ደሪኹ እንተመጸ፣ ትንፋስ እግዚኣብሔር እንታይ ክገብሮ እዩ? በቃ ናብ ጥፍኣት እዩ። ስለዚ ሃማን ናበይ ገጹ ይንህር ኣሎ እንድሕር ኢልና፣ ናብ ጥፍኣቱ። ናይ ማርዶካይ ነገር ኣብ ቅድሚ ዓይኑ ንዑቕ ኮይኑ ተራእይዎስ፣ ንብዘሎ ህዝቢ እስራኤል ከጥፍእ። ማርዶካይ ግና ክዳኑ እኳ ብላይ እንተኾነ፣ ውሽጡ ግና ከም ሓያል ጅግና ተዋጋኢ እዩ። መንፈሱ ግና ከምኡ ኣይኮነን። እግዚኣብሔር ይመስገን። ከም ሓላዊ ዝመስል ኣብ ቤት እኳ ኮፍ ኢሉ ኣብ ኣፍ ደገ እንተረኣዮ፣ ውሽጡ ግና ብመንፈስ ኣምላኽ ዝሰራሰር ጅግና ናይ ኣምላኽ ሰብ እዩ። ኣምላኽ ይመስገን። ብድሕሪኡ እቲ ታሪክ ኩሉ ስለ ንፈልጦ ናብቲ ኪዳን ክኣቱ ኣምላኽ ይመስገን። ኣስቴር 6 ቁጽሪ 13 ከምዚ ይብል፣ እቶም ጠቢባኑን ንሃማን ማለት እዩ፣ ዘረሽ ሰበይቱን ክልተ ይምስክሩ ኣለዉ። ጠቢባንካን መኸርትኻን እቶም ምሳኻ ዘለዉ እንድሕር መስኪሮምልካ፣ መቸም ኣንጻርካ ተተዛሪቦም ከቢድ ነገር እዩ። ዘረሽ ሰበይቱ እውን ክተምልጠሉ ዘይትኽእል። ብዙሓት ግዜ መቸም ኣንስትና ወላ እንተወደቕና ጎንናትና እየን ድሕዛ። ሰብኣየ ተረቲዑ ኣይትብልን እያ። ደይ ሓይሎሞ እዮም፣ ደይ ዓምፂፆሞ እዮም ትብል ኣላ። ዘረሽ ሰበይቲ ግና ንሃማን ክትጠልሞ ከላ ኢና ንርኢ ዘለና። እቲ ሓቂ ክትምስክር ከላ። ማርዶካይ እቲ ኣብ ቅድሚኡ ክትወድቕ ጀሚርካ ዘለኻ ካብ ዘርኢ ኣይሁድ ኪዳን ዘለዎ ማለት እዩ። እንተ ደኣ ኮይኑ ሓይሊ ብደገ ክረአ ከሎ ናይ መን ሓይሊ ይበዝሕ? ናይ ሃማን። ስልጣን ኣለዎ፣ ሓላፍነት ተዋሂብዎ እዩ። ማርዶካይ ግና ማንም ሰብ ዘይፈልጦ እዩ። መን ይፈልጦ? እግዚኣብሔር ይፈልጦ። በቃ። እግዚኣብሔር ክፈልጠካ ይዓቢ፣ ካብ ሰብ ክበልጸካ እሞ እግዚኣብሔር ዘይፈልጠካ ምዃን። ስለዚ እንተ ደኣ እቲ ክትወድቕ ጀሚርካ ዘለኻ፣ ክወድቕ ከም ዝጀመረ ሪኦም ኣለዉ ንሃማን። እዚ መጻርርትኻ ወይ ከዓ እዚ ትጻረሮ ዘለኻ ዘርኢ ኣይሁድ እንድሕር ኮይኑ፣ ፈጺምካ ክትወድቕ ኢኻ እምበር፣ ንዕኡስ ገለ ክትገብሮ ኣይትኽእልን ኢኻ በልዎ። ክብርና ኣምላኽ። እዚ ማሕተም እዩ ዘለና። እግዚኣብሔር ይመስገን። ክትወድቕ ጀሚርካ ዘለኻ ካብ ዘርኢ ኣይሁድ እንተ ደኣ ኮይኑ፣ ፈጺምካ ክትወድቕ ኢኻ እምበር፣ ንዕኡስ ገለ ክትገብሮ ኣይትኽእልን ኢኻ በልዎ። ፈጺምካ እንታይ ክትከውን ኢኻ? ክትወድቕ ኢኻ። ኣንቲ ጸላኢተይ ፈጺምኪ እንታይ ክትገብሪ ኢኺ? ክትወድቂ ኢኺ ክንብል ኣምላኽ ይመስገን። ኣብ ህይወት ኩሉ ዝጋዳደረና ዘበለ፣ ንምውራስና ዘይፈቱ ዘበለ፣ ንምእማንና ክሕንኩል ዝደሊ ዘበለ ኩሉ እግዚኣብሔር ይመስገን፣ ፈጺምካ ክትወድቕ ኢኻ። ክብርና ኣምላኽ ይኹን። ንዓይስ ገለ ክትገብረኒ ኣይትኽእልን ኢኻ። ምኽንያቱ ደም የሱስ ክርስቶስ ኣሎ ኣንጻርካ። ደም ናይ ጎይታና የሱስ ክርስቶስ ኣሎ፣ ሓለዋ ዝኾነኒ እግዚኣብሔር ይመስገን። ብናይ ደም ኪዳን ስለ ዝኾነ ክብሪ ንኣምላኽ ይኹን። ሳላ ደም እቲ ገንሸልን ሳላ እቲ ቃል ምስክሮም ድማ እንታይ ገበርዎ? ሰዓርዎ። ሳላ ደም እቲ ገንሸል ኣሎ፣ ኣምላኽ ይመስገን፣ እግዚኣብሔር ዘቖመልና ኪዳን። ቃል ምስክርና ግን ኣገዳሲ እዩ። እንምስክሮ ቃል ኣገዳሲ እዩ። ኣነስ ከምቶም ካልኦት ኣይኮንኩን እንድሕር ኢልካ፣ ከባድ እያ። ኢድካ ዘይምሃብ ኣምላኽ ይመስገን። ምድሓንና ብደም እቲ ገንሸል እዩ። ምድሓንና ብናይ ዘለኣለም ኪዳን እዩ። ምድሓንና ሕሬት ኣምላኽ እዩ። ምድሓንና ጸጋ ኣምላኽ እዩ፣ ካብ ግብርና ኣይኮነን። ኩሉ ሳዕ ድማ ብክርስቶስ ክንዕወት ፍቓድ ኣምላኽ እዩ። ክብሪ ንእግዚኣብሔር ይኹን። ጎይታ የሱስ ክርስቶስ ከምዚ ኢልዎም ሓደ ግዜ፣ ማቴዎስ 17 ቁጽሪ 20፣ ብሓቂ እብለኩም ኣለኹ፣ ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩምሲ ኢልዎም። ኣምላኽ ይመስገን። ነዚ ኸረን ድማ ካብዚ ናብቲ ኣግልስ ትብልዎ፣ ንሱ ኸኣ የግልስ፣ ዝሰኣነኩም እውን የልቦን ኢልዎም። ኣምላኽ ይመስገን። ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ኸረን ድማ ካብዚ ናብቲ ኣግልስ ትብልዎ። ኣብ ህይወትና ከረን ዝኾነ ነገር ማለት እዩ። እንታይ ትብልዎ? ኣግልስ ትብልዎ። እምነት እንተ ደኣ ኣልያትኩም፣ ኣግልስ ትብልዎ እሞ፣ ንሱ ኸኣ ንመን ተኣዚዙ እዩ? እግዚኣብሔር ኣብ ዝፋኑ ኣሎ። ክብሪ ንኣምላኽ ይኹን። ኣሜንካ ክትዛረብ ከለኻ እግዚኣብሔር ኣብ ስራሕ ኣሎ ማለት እዩ። እቲ ኸረን እንታይ ክገብር እዩ? ከግልስ እዩ። ጥራይ እመኑ፣ ኣምላኽ ይመስገን። ኣሜንኩም ድማ ተዛረቡ። ንሱ ድማ እንታይ ክኸውን እዩ? የልግስ ጥራይ ኣይኮነን፣ ዝሰኣነኩም እውን የልቦን። ንኸይትረክብ ዝጋረደካ ማለት እዩ። ንኸይትሓልፍ፣ ናብቲ ትደልዮ ትብህጎ ነገር ንኸይትጥሕስ ዝሓዘካ ነገር ኩሉ ጎይታ እንታይ በሎ ይብለካ ኣሎ? ኣግልስ በሎ። ኣሚንካ እንታይ በሎ? ኣግልስ በሎ። ኣብ ጸሎት ኮይንካ ኣሚንካ እንታይ በሎ? ኣግልስ በሎ። ካብ ደቀይ ኣግልስ፣ ካብ ዘረይ ኣግልስ፣ ካብ ቤተይ ኣግልስ፣ ካብ ሓዳረይ ኣግልስ፣ ካብ ትምህርተይ ኣግልስ፣ ካብ ዕዮ ኣእዳወይ ኣግልስ፣ ካብ ጥዕናይ ኣግልስ ክትብሎ እግዚኣብሔር ይመስገን። ንሱ ድማ እንታይ ክኸውን እዩ? ክለዓል እዩ። እግዚኣብሔር ይመስገን። ዝሰኣነካ እውን የልቦን። ዝሰኣንካዮ ጥዕና ክትረኽቦ ኢኻ። እቶም ዝሰኣንካዮም ደቅኻ ክትረኽቦም ኢኻ። ዝሰኣንካዮ ዓወት ክትረኽቦ ኢኻ። እቲ ትምነዮ ነገር ክትረኽቦ ኢኻ ይብል ኣሎ። ዝሰኣነካ የልቦን። ኣብ መንጎ እቲ ኣምላኽ ንዓኻ ኢሉ ዝመደቦን ኣብ መንጎኻን ኣትዩ ጋሪዱ ዘሎ ተለዓል ክንብሎ እግዚኣብሔር ይመስገን። ኣብ ማቴዎስ 21 ድማ የሱስ መሊሱ በሎም ይብለና። የሱስ መሊሱ በሎም፣ እምነት እንተ ኣልያትኩም እሞ እንተ ዘይተዋላወልኩም፣ እምነት እንተ ኣልያትኩም እሞ እንተ ዘይተዋላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ሕጂ ደቀ መዛሙርቱ ኣብታ ኦም በለስ ዝኾነ ነገር ኣገሪሞም እዮም ዝዛረቡ ዘለዉ። ተገሪሞም እዮም ድመጽዎ ዘለዉ። ኣንታ ጎይታ፣ እታ ነቐጽ ዝበልካያ እምበር ነቒጻ ኢሎም። እታ ትማሊ በዚኣ ሕልፍ እንዳበልና ከለና ቆጻል ትመስል ነበረት፣ ተዳናግር ዝነበረት። እሞ ኣባኽስ ፍረ ኣይረኸብ ዝበልካያስ እንታይ ኮይና? ዘገርም እዩ እናተባህሉ ብዛዕባ እዚ እዮም ሓቲቶሞ። ጎይታ ኸኣ እንታይ ኢልዎም? መሊሱ በሎም። ኣቐዲሙ ተዛሪቦም ስለ ዝነበረ ማለት እዩ። መሊሱ በሎም፣ እምነት እንተ ኣልያትኩም፣ እቲ ጉዳይ ናይ እምነት ጉዳይ ይብሎም ኣሎ። እቲ ጉዳይ ናይ እምነት ጉዳይ እዩ። እንተ ዘይተዋላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። እንታይ ማለት ሕጂ? ከምታ ንሱ ዝገበራ ናይታ ኦም ክትገብሩ ሓደ ተዋሂብኩም ኣሎ እዩ ዝብል ኣሎ። ንሱ ጥራይ ግን ኣይኮነን። እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። ጎይታ ዝዛረቦ ዘሎ ቃል እዩ። ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። እግዚኣብሔር ይመስገን። ስለዚ ክንኣምን ብጸሎት ነቲ ኪዳን ድማ ኣጽኒዕና ክንሕዝ ከሎና እተዛረብናዮ ቃል እግዚኣብሔር ህያው ዝገብር ኣምላኽ እዩ። ኣምላኽ ይመስገን። ስለዚ ኣንታ ሕማም ንፈልጦ እንድሕር ኣሎ ሽሙ እንዳጸዋዕና ማለት እዩ። ሽም ኣለዎ ኩሉ ሕማም። ኣንታ ሕማም ነዛ ኦም በለስ ከም ዝኾነቶ ጥራይ ኣይትገብሩን። ኣባኽ እንታይ ይረኸብ ኢልዋ? ፍረ። ኣንታ ሕማም ኣባኻ ፍረ ኣይረኸብ። ኣንታ ጥሜት ኣባኻ ፍረ ኣይረኸብ። ኣንታ ድኽነትን ጭንቀትን ዘይምስላጥን ሽግርን ጸበባን ውግእን ወልፍን ሕማቕ ልማድን ድኻም ንሓዋሩ ፍሬኻ ኣባይ ኣይረኸብ ክንብሎ እግዚኣብሔር ይመስገን። ጎይታ የሱስ ክርስቶስ ልክዕ ከምታ ነታ ገረብ እንታይ ዝገበራ ማለት እዩ? ዝረገማ። ከምኡ ጥራይ ኣይትገብሩ ንብል ኣሎ። ኣምላኽ ይመስገን። ስለዚ ሕማም፣ ጥሜት፣ ድኽነት፣ ጭንቂ፣ ደይምስላጥ፣ ሽግር፣ ጸበባ፣ ውግእ፣ ወልፊ፣ ሕማቕ ልማዳት፣ ድኻም ንሓዋሩ ፍሬኻ ኣባይ ኣይረኸብ ክንብሎ እግዚኣብሔር ይመስገን። ካብ ህይወተይ፣ ካብ ቤተይ፣ ካብ ደቀይ፣ ካብ ፋሚለይ፣ ካብ ቅድመይ ሽም ጎይታና መድሓኒና ጎይታ የሱስ ክርስቶስ ናዝሬታዊ ሽም ገዓዝ ክንብሎ እግዚኣብሔር ይመስገን። ክንዋጋ ክርስትና፣ ጸሎት፣ እምነት ንሱ እዩ። እግዚኣብሔር ይመስገን። እንታይ ክንብሎ? ገዓዝ፣ ፍሬኻ ኣባይ ኣይረኸብ። ክብሪ ንኣምላኽ ይኹን። ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ ኢሉ ጎይታ። ኪዳን እዩ ጎይታ ደኣትወልና ዘሎ። ዘይጠልም ዘይሓድግ ኣምላኽ እዩ። ክብሪ ንኣምላኽ ይኹን። ኣሚንኩም ብትልምንዎ፣ ኣሚንኩም ብትዛረብዎ፣ ኣሚንኩም ብትጽልይዎ ክኾነልኩም እዩ። ክብሪ ንኣምላኽ ይኹን። ዝሰኣነኩም እውን የልቦን። ስለዚ ንኹሉ ዘሸግረና ፍሬኻ ኣባይ፣ ኣብ ቤተይ፣ ኣብ ደቀይ እንታይ ይኹን? ኣይረኸብ። ክብሪ ንኣምላኽ ይኹን። ስለ ደቅና፣ ስለ ቤትና፣ ስለ ጥዕናና፣ ስለ ኣገልግሎትና ኩሉ ዝጻባእ ሓይሊ ዘበለ ፍሬኡ ኣባና እንታይ ይኸውን? ኣይረኸብ። ክብሪ ንኣምላኽ ይኹን። ክንረግሞ። ክብሪ ንኣምላኽ ይኹን። ካብ ቤተይ፣ ካብ ደቀይ፣ ካብ ፋሚለይ ብሽም ጎይታና መድሓኒና ጎይታ የሱስ ክርስቶስ ናዝሬታዊ ሽም፣ ኣምላኽ ይመስገን። ኣብቲ ሽም እንታይ ኣሎ? ስልጣን ኣሎ። ኣብቲ ሽም ቅርጽም ኣምላኽ ኣሎ። ኣብቲ ሽም ጎይታ ባዕሉ ኣሎ። ኣምላኽ ይመስገን። ብስሙ እንታይ ይብለካ ኣለኹ? ገዓዝ ዝብለካ ኣለኹ። ዝዛረብ ክርስትያን በዚሑ፣ ዝዋጋእ ግን እንዳወሓደ ይመጽእ ኣሎ። ገዓዝ ዝብል እንዳወሓደ ይመጽእ ኣሎ። ከም እሙን ሰራዊት ኮይኑ ከረን ዘግዕዝ ኣማኒ እግዚኣብሔር ይመስገን። ጸልማት ዝጋልህ ኣምላኽ ይመስገን። ግብሪ ዲያብሎስ ዘፍርስ እግዚኣብሔር ይመስገን። ኪዳን ኣምላኽ ህያው ምዃኑ ዘንጸባርቕ፣ እሙንነት ኣምላኽ ዝገልጽ፣ ሕያውነት ኣምላኽ ዝገልጽ፣ ፍቕሪ ኣምላኽ ዝገልጽ ክብሪ ንኣምላኽ ይኹን። ኣሚንኩም ብጸሎት እትልምንዎ ዘበለ። ስለዚ ኣብ ምምእማን ምምስጋን ኣሎ፣ ኣምላኽ ይመስገን። ኣብ ምምእማን ምስ ኣምላኽ ምሕባር ኣሎ፣ ብኣምላኽ ምትእምማን ኣሎ፣ ምዝማር ኣሎ። ጥዑም ዝኾነ ዝማሬ ኣሎ፣ እግዚኣብሔር ይመስገን። ብጸሎት እትልምንዎ ዘበለ ኩሉ እግዚኣብሔር ድማ ኣሜን እወ ንኾነልና ማለት እዩ። ክብሪ ንኣምላኽ ይኹን። ምውልዋል ክነወግድ ቃል ኣምላኽ ይምዕደና። ዘይምጽላይ ክነወግድ ቃል ኣምላኽ ይምዕደና። ዘይምእማን ክነወግድ ቃል ኣምላኽ እንታይ ደኣ ይምዕደና? ኣሚንኩም ገዓዝ ንዝበልኩሞ ክግዕዝ፣ ፍረ ኣይረኸብ ዝበልኩሞ ፍረ ከይርከቦ እግዚኣብሔር ይመስገን። ዝሰኣነኩም ድማ የልቦን። ክብሪ ንኣምላኽ ይኹን። ምክንያቱ እቶም ጠቢባንን ዘሬስ ሰበይቱን ንማርዶካይ ከምኡ እዮም ኢሎሞ፣ ኣብ ቅድሚኡ ክትወድቕ ጀሚርካ ዘሎኻ። ክብሪ ንኣምላኽ ይኹን። ካብታ ንጎይታ ዝተቐበልናያ ሰዓት ሰይጣን ካብ ቅድሜና ከም መብረቕ ካብ ክወድቕ ከሎ እንታይ ገበርክዎ? ረኣኽዎ። እግዚኣብሔር ይመስገን። ክትወድቕ ጀሚርካ ዘሎኻ፣ ፈጺምካ ክትወድቕ ደኣ እምበር ንዕኡስ ገለ ክትገብሮ ኣይትኽእልን ኢኻ በልዎ። ክብሪ ንኣምላኽ ይኹን። ስለዚ ኩሉ ሰዓ ቃል ኣምላኽ ሓቀኛ ስለ ዝኾነ ኣሚንና እግዚኣብሔር ይመስገን። ኣብ ኪዳኑ ጸኒዕና ክንመላለስ ከሎና ኣምላኽ ትእምርትን ተኣምራትን ኣብ ህይወትና ክገብር ዝኽእል ኣምላኽ እዩ። ጎይታ ይባርኽኩም። እስኪ ክንጽሊ ኢና። እግዚኣብሔር ይመስገን። ብኹሉ እተሰርዐ ኪዳን ከም ዘሎና ኣብ ኣባይትኹም ኮይንኩም ትከታተሉ ዘለኹም ቅዱሳን ኣሕዋትና እግዚኣብሔር ይመስገን። እግዚኣብሔር ኣብ ኪዳኑ እሙን ኣምላኽ ምዃኑ፣ ኣምላኽ ከም ዘይጠልምን ከም ዘይሓድግን፣ ኣምላኽ ኣብ ድኻምና ድማ ሓይሊ ከም ዝህብን እግዚኣብሔር ይመስገን። ንድኹም ሓይሊ ንስኑፍ ድማ ብርትዐ ዝህብ ኣምላኽ እዩ። እቶም ንኣምላኽ ዝጽበይዎ ግና ሓይሎም ይሕደስ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ። ሃሌሉያ። እንጽበና ኣምላኽ ክንከውን ደኣ እምበር ክንድቅስ ናይ እግዚኣብሔር ፍቓድ ኣይኮነን። እግዚኣብሔር ንኺዳናቱ ኩሉ ክፍጽም እንጸባበ፣ ኣብ መሐለዊና ኮይንና ድማ ስሙ ንጽውዕ ክንከውን፣ እግዚኣብሔር እቲ ኩሉ ዝኽእል ኣምላኽ ምዃኑ ክንነግር እግዚኣብሔር ይመስገን። ምሕረቱ፣ ሰናዩ፣ ጥበቡ ኩሉ ክንዝምር ክብሪ ንኣምላኽ ይኹን። ቅዱሳን ኣብ ዘለናዮ ቦታ ኮይንና ክንብርትዕ፣ ብመንፈስ እግዚኣብሔር ክንጸናናዕ፣ ብዘሎ ኣጽዋር ኣምላኽ ልበሱ ኢልና ኣሎ። ኣምላኽ ይመስገን። እንትስኣሉ ግዜ እዩ። እንበራበረሉ ሰዓት እዩ። ኣሚንና ድማ ስም እግዚኣብሔር እንጽውዓሉ ሰዓት እዩ። ከም ፍሉይ ህዝቢ፣ ከም ገንዘብ ኣምላኽ፣ ከም መንግስትን ካህናትን ኮይንና ክንመላለስ ደኣ እምበር፣ ዜና ናይዛ ዓለም እዚኣ ክንደግም፣ ጽልእን ባእስን ክንዘርእ ናይ እግዚኣብሔር ፍቓድ ኣይኮነን። ኣብ ቅልጽም ስጋ ተወኪልና እንወጾ ምንም የለን እንትርፎ መርገም። ዝምካሕ ግና ብእግዚኣብሔር ይመካሕ ኢሉ መጽሓፍ ቅዱስ። እግዚኣብሔር እቲ ኩሉ ዝኽእል ኣምላኽ እዩ። ቅዱሳን፣ ሎሚ ጸጋ ኣምላኽ ኮይነ፣ ብምሕረት ኣምላኽ ኮይንና ኣምላኽ ይመስገን። ከም ተዋጋኢ ሰራዊት ኮይንና ክንትስእ ደኣ እምበር፣ ከምቶም ኣብ ዓለም ዝገብርዎ ዘለዉ ጽልኢ ክንተክል ናይ እግዚኣብሔር ፍቓድ ኣይኮነን። ኣብ ዘይንፈልጦ ጉዳይ እናኣተና ነገራት ክንጽይቕን ክነባላሽውን ፍቓድ እግዚኣብሔር ኣይኮነን። ከም ኣመንቲ፣ ከም ህዝቢ ኣምላኽ፣ ከም መንግስትን ካህናትን፣ ከም ቅዱስ ህዝቢ ኮይንና ግና ኣብ መሐለዊና ኮይንና ንጎይታ ክብሪ ክንጽበ፣ ኪዳኑ ዝፍጽም ኣምላኽ፣ ዘይጠልም ኣምላኽ ምዃኑ ክንነግር፣ መንግስትን ካህናትን ኮይንና ክነገልግሎ እግዚኣብሔር ሎሚ ብወዱ ሓሪና ኣሎ። ብናይ ዘለኣለም ደም ኪዳን ድማ ጸዊዕና ኣሎ። እግዚኣብሔር ይመስገን። ህዝቢ ኣምላኽ ካብ ምትሕውዋስ ክንወጽእ፣ ህዝቢ ኣምላኽ ከምቲ ዓለም ዝዛረቦ ነገር ደው ክነብል፣ ኣሰር ኣሰር ጽድቅን እምነትን ክንስዕብ፣ ንፍቓድ ኣምላኽ ድማ ኣብዛ ምድሪ ክንነግር፣ ክንምስክር፣ ጥዑም ብስራት ክንነግር፣ ሰናይ ክነበስር፣ ንህዝበይ ኣጸናንዑ፣ ኣጸናንዑ ዝበለ ኣምላኽ፣ ንናይ ምጽንናዕ ምኽንያት ክንከውን፣ ንናይ ፈውሲ ምኽንያት ክንከውን፣ ንናይ ምድሓን ምኽንያት ክንከውን እግዚኣብሔር ሎሚ ቀዲስና ኣሎ። ሎሚ እግዚኣብሔር ኣቕሪብና ኣሎ ናብኡ። ሎሚ ምሳና ከም ደሎ እግዚኣብሔር ይነግረና ኣሎ። ሃሌሉያ። ንውፃእን ንፈለይን እግዚኣብሔር ይመስገን። ከም መንግስትን ካህናት ኣምላኽን ኮይንና ንውፃእን ንፈለይን እግዚኣብሔር ይመስገን። ብናይ ዘለኣለም ደም ኪዳን ዝተጸዋዕና ዓብዪ ጓሳ ኣባጊዕ ጎይታ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። ከም ጥሪት፣ ከም ገንዘብ ኣምላኽ ኮይንና፣ ከም ፍሉይ ህዝቢ ኮይንና፣ እግዚኣብሔር ዓብዪ እዩ። እግዚኣብሔር እሙን እዩ። እግዚኣብሔር ቀረባ እዩ። ነገር ኩሉ ኣብ ቅድሚ ዓይኒ ኣምላኽ ቅሉዕ እዩ። ምንም ዝኽወል ነገር የለን። እቲ ሓቀኛ ፈራዲ ግና እግዚኣብሔር ኣብ ዙፋን ኣሎ። ህይወት ምስ ትርፉ ዝህብ ኣምላኽ ግን ኣብ ዙፋን ኣሎ። ንንጉስ ብጽባቄኡ መታን ክንርኢ፣ ሕያውነት ኣምላኽ ኣብ ህይወትና መታን ክንጥዕም፣ ቤተይስ ቤት ኣምላኽ ክንብል፣ ቤተይስ ቤት ጸሎት ክንብል፣ ክብሪ ኣምላኽ ዝግለጸሉ፣ ምኽሪ ኣምላኽ ዝፍጸመሉ፣ ኢድ ኣምላኽ እንርእየሉ፣ ብርሃን ገጽ ኣምላኽ እደምቀሉ ክኸውን፣ ሎሚ ምስ ኣምላኽ ክንውግን፣ ሎሚ ናብ ኣምላኽ ክንጽጋዕ፣ ሎሚ ንስም እግዚኣብሔር ክንጽውዕ፣ ኣብ ከውሒ ምድሓንና ድማ ክንጸንዕ ናይ እግዚኣብሔር ፍቓድ እዩ። እግዚኣብሔር ግና ውጹን ተፈለይን እዩ ዝብል። ኪዳን ከም ዘይብሉ ህዝቢ ኮይንካ ኣይትመላለስ እዩ ዝብል። ኪዳን ሂበካየ፣ ንኪዳነይ ሓልዎ እዩ ዝብል። ንባህርየይ ኣጸቢቕካ ፍለጦ፣ ከም ቃለይ ተመላለስ። ካብ መንፈስ እዛ ዓለም እዚኣ ንውፃእ። ከም ኣተሓሳስባ ስጋ ንውፃእ። ብመንፈስ ተመላለሱ እዩ ዝብል ናይ እግዚኣብሔር ቃል። ውሉድ ኣምላኽ ግና ብመንፈስ ኣምላኽ ይምርሑ እዩ ዝብል ናይ እግዚኣብሔር ቃል። ቃልካ ሓቂ እሞ ብቓልካ ቀድሶም እዩ ዝብል ናይ እግዚኣብሔር ቃል። ሃሌሉያ። ብሩኽ ኣምላኽና እግዚኣብሔር ነመስግነካ ኣሎና። ዓብዪ ልዑል እግዚኣብሔር ኣምላኽና ከማኻ ዝበለ የለን። ኣብ ሰማይን ኣብ ምድርን ኩሉ ስልጣን ኩሉ ምልክ ናትካ እዩ። ብሩኽ ኣቦ በዚ ሰዓት እዚ ነመስግነካ ኣሎና። ናይ ዘላለም ኣምላኽና እግዚኣብሔር ብመንፈስካ ኣብ ልዕሊ ነፍሲ ወከፍና ምሕዳስ ክኸውን እጽሊ ኣለኹ። ፈውሲ ኣብ ማእከል ህዝብኻ ክኸውን እጽሊ ኣለኹ። ቅርጽምካን ሓይልኻን ቀቅድሜና ክወፅእ እግዚኣብሔር ኣምላኸይ እጽሊ ኣለኹ። ነዚ ንዓለም ዘጨነቐ ኩሉ ድማ መወዳእታ ክትገብረሉ ጎይታ ይጽሊ ኣለኹ። ወኣምላኽ ቅዱሳንካ ሓቢርና እነገልግለሉ ሰዓት ክመጽእ ይጽሊ ኣለኹ። ቤትካ ዝኽፈተሉ ብምልኣት ክኸውን እጽሊ ኣለኹ። ቅዱሳንካ ካብ ዝወደቕዎ ምትንሳእ ክኸውን እጽሊ ኣለኹ። ሰላምካ ኣብ ኩሉ ክገዝእ ወእግዚኣብሔር እጽሊ ኣለኹ። ቅርጽምካ ይገሃድ እብል ኣለኹ ጎይታ። ምሕረትካ ይኹን እብል ኣለኹ እግዚኣብሔር። ሰናይካ ይኹን እብል ኣለኹ ወለዋህ ኣምላኽ። ብየሱስ ክርስቶስ ያው ስም ጎይታይን ኣምላኸይን ህልውናኻ ኣብ ማእከልና ክበዝሕ ይጽሊ ኣለኹ። ብርሃን ገጽካ እግዚኣብሔር ክበርሃልና ይጽሊ ኣለኹ። ናይ ዘላለም ብሩኽ እግዚኣብሔር ኣምላኽና ነገር ኩሉ መቕናዕ ክኸውን እጽሊ ኣለኹ። ኣሳልጦ ኣብ ማእከል ህዝብኻ ክኸውን እጽሊ ኣለኹ። ኣኽራናት ኩሉ ብየሱስ ክርስቶስ ያው ስም ካብ ቅድሚ ህዝብኻ ይግዓዝ ዝብል ኣለኹ። በኢየሱስ ክርስቶስ ያው ስም ሕማም ዘበለ ኩሉ ይግዓዝ ዝብል ኣለኹ። ጭንቀትን ጸበባን ዘበለ ኩሉ ይግዓዝ ዝብል ኣለኹ። ብየሱስ ክርስቶስ ያው ስም እቲ ዝደኮንካዮ ንኽብርኻ ድማ ዝጸዋዕካዮ ህዝብኻ ግና መንፈስካ ክተፈልፍለሉ ይጽሊ ኣለኹ። ናይ ዘላለም ኣምላኽና እግዚኣብሔር ከም ብዋልታ ብጸጋ ህዝብኻ ክኽለል እጽሊ ኣለኹ። ንህዝበይ ኣጸናንዑ፣ ኣጸናንዑ ዝበልካ እግዚኣብሔር ኣቦ፣ ምጽንናዕካ ኣብ ማእከል ህዝብኻ ይኹን እብል ኣለኹ። ብምሕረትካ ንህዝብኻ ወኣምላኽ ክትድግፍ እጽሊ ኣለኹ። ብርሃን ናብ ኩሉ ህዝቢ ክወፅእ እግዚኣብሔር ኣቦ ይጽሊ ኣለኹ። ኢድካ ድማ ነቲ በራሪ ገበል ክትወግኦ ይጽሊ ኣለኹ። ሰማያት ኩሉ ብመንፈስካ ክጸሪ ይጽሊ ኣለኹ እግዚኣብሔር ኣምላኽና። ከም ህዝቢ እግዚኣብሔር ክትባርኸና፣ ናይ ዘላለም ቅዱስ እግዚኣብሔር ኣቦ ንህዝብኻ ድማ ምጽንናዕ ክትገብረሉ ግና ይጽሊ ኣለኹ። ብጎይታ ብኢየሱስ ክርስቶስ ያው ስም ዝደኸመ ሕጂ ምብርታዕ ይኹነሉ ንብል ኣሎና። እሱራትና ይፈትሑ ንብል ኣሎና እግዚኣብሔር። ወንጌል ኣብታ ምድሪ ይሰበኽ ንብል ኣሎና እግዚኣብሔር። ቅርጽም ካብታ ምድሪ ይፈለጥ ንብል ኣሎና እግዚኣብሔር ኣምላኸ። ኢድካ እግዚኣብሔር ኣምላኸ በኢየሱስ ክርስቶስ ያው ስም ነቲ ንኽብርኻ ዝደኮንካዮ ህዝብኻ ወኣምላኽ ክትግለጽ እጽሊ ኣለኹ። ብምሕረትካ ናይ ዘለኣለም ኣምላኸ እግዚኣብሔር ኣቦ ነገር ኩሉ ክጽብቕ ይጽሊ ኣለኹ። ነገር ኩሉ እግዚኣብሔር ክቐንዕ ይጽሊ ኣለኹ። ልዕሊ ኩሉ ድማ ህላውነትካ ኣብ ማእከልና ይኹን እብል ኣለኹ እግዚኣብሔር። ህልውናኻ ኣብ ማእከልና ይንገስን ይሰልጥንን እብል ኣለኹ እግዚኣብሔር። ብየሱስ ክርስቶስ ያው ስም ጎይታ ክብሪ ብነገር ኩሉ ነመስግነካ ኣሎና። ስለ ዝረዳእካና፣ ስለ ዝደገፍካና፣ ስለ ዝሓለኻና፣ ስለ ዘይጠንጠንካና፣ ስለ ዘይደርበኻና ድማ ነመስግነካ ኣሎና። ብሩኽ እግዚኣብሔር ኣምላኸይ ብነገር ኩሉ ክብሪ ነቲ ዓብ ስምካ ይኹን። ካብ ሕጂ ንዘላለም እቲ ተፍቅሮ ወድኻ መድሓኒና ጎይታ የሱስ ክርስቶስ ያው ስም። ጎይታ ይባረኽኩም። ምሕረት ኣሎ ኣብቲ ውሽጢ ኢደይ፣ ምሕረት እውን ዘላለም። ይቕሬታ ኣሎ ኣብቲ ውሽጢ ኢደይ፣ ይቕሬታ እውን ዘላለም። ደማራዊ ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ደማራዊ ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዝፍውስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘናግፍ ደም። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ካብ ደም ኣቤል ዝበለጸ ኣብ ቅድሚ እግዚኣብሔር ዝበጽሐ ንምድሓን ዓለም ዝተረዐ ደገ ምሕረት ዝኸፈተ ሓጺቡ ገይሩኒ እዩ ውሉዱ ናቱ ኮይነ ናይ ሓላሉ ዘይጸሪ በደል ሓጢኣት ነይሮኒ ሓጺቡ ግን የሱስ ኣጽዲቑኒ። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። እቲ ሚስጥር ኣብቲ ደም እዩ ዘሎ፣ ኣብቲ ደም ናይ የሱስ። ብዘይቲ ደም፣ ደም ናይ የሱስ ኣርዑታትካ ኣይፍታሕን፣ ካብ መልኣኽ ሞት ኣይምለጥን፣ መርገምካ እውን ኣይስበርን። ብዘይቲ ደም፣ ደም ናይ የሱስ ኣርዑታትካ ኣይፍታሕን፣ ካብ መልኣኽ ሞት ኣይምለጥን፣ መርገምካ እውን ኣይስበርን። ህይወት ኣሎ ኣብቲ ውሽጢ ደም፣ ህይወት እውን ዘላለም። ምሕረት ኣሎ ኣብቲ ውሽጢ ደም፣ ምሕረት እውን እቕሬታ ኣሎ ኣብቲ ውሽጢ ደም፣ እቕሬታ እውን ንዘለኣለም። ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዘድሕን ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም ዝፍውስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ።